كف منن أنا ندارو زرقو حدن أنا يبل بسيكت مخون أنا يبل أنا الكاخالو أنا يبل أنا الكاخالو ورسايكالو أنا يبل أنا قتالو أنا يبل أنا مول حامط أنا يبل أرحخول ملو دوز بلا أتعيبون متقلو أنا والده زي سكر حتوري بلهم ودي إري أنا يبل أنا قراي سناي سخا سنف كويلو أنا يبل بزن كمبسا أنا انتلقى يبلون أبسا أنا يبل أنت حادد بي أنا يبل كلنا أتكعب أنا يبل كلنا أتكعب أنا يبل أنت حادد بي أنا يبل حادنت كيعبي أنا تلقى يبلون أبسا أنا يبل بزن كمبسا أنا تلك سيكون نتعنا زنق فتحي زغنعك خمغنا أنا يبل أنت الخصصنا ويتقدري أنت قويت فنا أنا تلك أيكون نتعنا زنق فتحي زغنعك خمغنا أنا يبل أنت الخصصنا أنت إريتراوي سبب مرهاوي يبلون أبس قوزن كمملس سلام تختاتلتنا إذا channel كما يتخونوا تبوك تكونوا ناي وتر تمنيتنا يوم لومون كم وترو أقدس زيناتاتنا عالم مسفح تنتنامس وزخيد كمهرنا زغيل كم فلطو زلنا كنستوعلو زلنا زبلنا يتعستاتات كله حزنا لكم قريبنا لنا كساب مودات امسانا كصنعو بتعتنا نعجم عالمنا بقلتو فيات انكساق الزلاب زوانزي بيننا خاصة زي نبرز عالم كله كالم قسقاسات كنردو لنا لعلو كله تمنقسقاسات مسانا أبسدت نزلنا نغون أبوشت عدن زلون هجرنا نهزبنا كتنكف زغل أقداسنا زبلكو زلوا زبلنا يين حزنا غرب لايك مكبار سبورت مكبار نزي channel أبالاتنا تخوينكم مدقاف دما ناي وتروس أو عيدنايو أمبار مجمريا بتعبي إيفنت زلو كنجمرينا بزوح بلوتيكاون كطبعا وتهدرا مكساسات كرينا let's go is about China's deadliest intercontinental ballistic missile. A few weeks ago, we told you that China had conducted an ICBM test outside its airspace for the first time in 44 years last month. Well, tonight, we have more information about the kind of ICBM that China has tested and the details. بزعبا تشاينا وتهدرا وعقمناتا مينستريم ويون تارجت ميديا مسو اوبسيشن حيزوال لك نبلنا خلينا وهنياتو تشاينا مبزحت نقراتا لوكي حديقاتها تخيد بزح فحترتر كتري زيت ديال الهاجريا اوف كورس فيلوزوفنا ميليتاري سانتسون تايزبل عقم كنت قال انت لك عقم خمزي بالك عكت جباري زيبل كنت قال جف عقل انت لك ولا حنت خمزي بالك سلا يخاك نعك دفو صباح نقواب تجنبار بس ابتي حقا يقينات نسوس يسحنا انت زي بالك حيلقن بقى حيل خمسة لك أكت جبر من تنفريه وجه خيم سأل كذبن نايسانس فيلوسوفي سلاز جايناويا إذا كان عندهم زبق على فيلوسوفي سلاز غنى وتهدروا عقمناتهم كحبايا مزدليو أبزوا أنا زجد بس يحمز الله درجة عقم خحبي كاس أنا هكا سبحان نقول نسأل أي خطر يكون المهنياتو we're talking about nuclear war همنا يبني nuclear نسأل أي خاري خايو تعوتوا لنا قرية بالكان أقدم كا deterrence بالوزي أقدم كا أنت عقم لك أنت حيل لك كتفلت أخذ كلا لك جيجا كالكوليشن كي وسيد هنصاركا زخون يكون تجاجيو وجن خي كفت صبوا يركا قلتم كخطر ياخذ كلا لك من تان عندارا كايداناتو من البات زين جرزي أبزق ميزر يكون أنا أكون فيديو تاتنا يرترا من البات ملسي لنا خنريو بزح جزي دجاجي ما يجبر يجن ساكن دين السبب للو ذا فيديو زياد زجبر لكم كل جزي ورايله ذا فيديو تري وزلهم إيرترا كم زعينة وتهدروا عقم خمسة لوا كل سبي فلت كيف مسلكم إيرترا عقم زي باللازم وصلوا بت بروباغندا ناي تقامتي كمدما ناي تجارو كمو ناي تبيان كل تزاربوه إيرترا عقم زي بالله غيرهم زؤمن وبزعيو إيرترا جن look at this
ሚሊተሪ ወላቱ ሰራዊት ጥራይ ዘይኮነስ ኣፅዋር ናይ ኤርትራ ኣዝዩ ኮምፔተንት ዝኾነ ኣፅዋር ከም ዘለዋ ሓይሊ ምድሪ ሓይሊ ኣየር ሓይሊ ባሕሪ ንሰለስቲዩ ስልጡን ዝኾነ መሳርያ ከም ዘለዋ ዝኻንታ እዩ ኤርትራ ይተርእን የቐልፅማ ዘይምርኣያ ድማ ነቶም ኢትዮጵያውያን ዘዝመፁ ዕሸላት መራሕቲ እንታይ ገብሮም ኣሎ ዓንዳር ኣካይዳ ኣንጻር ኤርትራ ንክኸዱ that's why ኣብ ብዝተኻለና መጠን እዚ ነገር ተሪኻዮም ኦልሬዲ I am very very sure እዚ ቪድዮታት እዚ ክወፅእ ካብ ዝጅምር ብዙሓት ኢትዮጵያውያን እንታይ ክብሉ ጀሚሮም ነይሮም ናናናና እዚ ኤዲት ገይሮም ኤርትራ ከምዚ የብላን እንታይ ስለ ዘሎ ብሓንጎሎም ኤርትራ ኣፅዋር የብላን ዝብል እምነት ስለ ዘሎ ኤርትራ ሰራዊት ጥራይ ዘለዎ እምበር ኣፅዋር የብላን ዝብል ኣብ ሓንጎሎም ኣሎ ኤርትራ ግን state of the art ቴክኖሎጂ ናይ ውግእ ከም ዘለዋ ናይ ኣፅዋር ከም ዘለዋ እዚ ኸማን ካብቲ ውሑድ ተርእዮ እዩ ብዙሕ ዝሓበአቶ ኣፅዋር ክህልዋ ከም ዝኽእል ፍሉጥ እዩ ኤርትራ ምክንያቱ ምስጢራዊ ኣካይዳ ስለ ዘሎ እዚ ቪድዮ እዚ ብምግባሮም ነቶም ኣበከር ከምኡ ድማ ነቲ ሚኒስትር ምክልኻል ናይ ኤርትራ ልዑል ኣገዳስነት ዘለዎ ስራሕ እዩ ኮምፔተንስ ዓቕምናትካ ፀላኢኻ ንክፈታትነካ ከይመፀ ከሎ እንታይ ዓቕሚ ከም ዘለካ ክትርእዮም ፅቡቅ እዩ ምንታን ውግእ ከይመፀ መንገዱ ክጨርም ነዚ ናርኣያን ዝመፀ ድማ ቤላ ጌርካ ከተላሃዮ ትኽእል ንመለስ ሕጂ ናብ ቻይና the same tactic ከም ዝኽተሉ ዘሎ ቻይና ንመለስ ናብታ ኣርስቲ Terrifying. Not only has China made its deadliest ICBM yet, it is a weapon that basically threatens its rivals, especially the United States. At first, the missile used in the test was thought to have been a DF-31AG, a variant of a third-generation weapon that went into service 2 decades ago. Now reports are saying that the PLA has developed an even more advanced kind of ICBM. ንሪአ እቲ ወታደራዊ ዓቕምናትካ ብተደጋጋሚ ምርአይ ሰብ ሚዛኑ ክፈልጥ ክኽእል ኣሎ ኣሜሪካ ክትፈታትኖም እንድያ ትፍትን ዘላ ድሮ ራሻ ኣቕማርያ ኣታላን ኣሜሪካ ትእንኮ ተሪፍዋ ዘሎ ብቐጥታ መፂኣ ንራሻ ክትዋግዓ እዩ ብቐጥታ መፂኣ ተዋጊኣ ድማ ክትፈጥሮ ትኽእል ፍሉይ ነገር የለን ምክንያቱ እቲ ሰራዊት ናይ ዩክሬን ካብቲ ናይ ኣሜሪካ ብዝለዓለ ናይ ምቅላስ መንፈስ ዘለዎ እዩ ኣብዚ ወታደራዊ ዓይኒ ክንሪኦ ክንክእል ኣለና ሰራዊት ናይ ዩክሬን ንመሬቱ ዝቃለስ ዘሎ ቀዲሙ ኣሎ ወላ እኳ እቲ ኩናት ብምንታይ መንገዲ ተፈቲሩ ንመሬቱ ዝቃለስ ዘሎ ንመሬቱ ዝቃለስ ድማ ትዝሓየለ ሰራዊት ኩሉ ግዜ ሰራዊት ናይ ኣሜሪካ ኣፍጋኒስታን ወሲድካ ወይ ዕራቅ ወሲድካ ንውግን ተምፂኻዮ ንምንታይ ዝቃለስ የልኩምኒ ንኮርፖሬሽንስ ናይ ኣሜሪካ ነቶም ቢልዮነራት ናይ ኣሜሪካ ዝቃለስ ዘሎ እዚ ኩሉ ሰራዊት ናይ ኣሜሪካ ማእከላይ ምብራቅ ተጓሒፉ ዘሎ ኣብ ጃፓን ኮፍ ኢሉ ኣብ ኤውሮጳ ኮፍ ኢሉ ዘሎ ንረብሓ ናይ መንግስቲ ኣሜሪካ ይብለኩም ኣለኹም ኮርፖሬሽንስ ናይ ኣሜሪካ እዮም ዝረብሕሉ መንግስቲ ኣሜሪካ እንታይ ረብሓ ኣለዎ ቶም ዲፈንስ ኢንዱስትሪ ከምኡ ድማ ቶም ሚሊታሪ ኢንዱስትሪያል ኮምፕሌክስ ዝበሃሉ ንሳቶም እዮም ዝኸስብሉ ንዓታቶም እዩ ዘገልግል ዘሎ ሰራዊት በንፃሩ ሰራዊት ናይ ሓንቲ ሃገር ናይ ቻይና ንመሬቱ ክከላኸል ንህዝቡ ክከላኸል ክዋጋ ከሎ ኣዝዩ ሓያል እዩ ዝኸውን ምክንያቱ ንህዝቡን ንስድሩን ስለ ዝቃለስ ዘሎ መንፈስ ኣለዎ ኒሕ ኣለዎ ራሽያ ድማ ንመሬቶም እዮም ዝቃለሱ ዘለዉ ከምኡ ዝብል መንፈስ ስለ ዘለዎም እቲ ኩናት ናይ ራሽያ ናይ ዩክሬን ብርቱዕ ዘሎ that's why እምበር ሓደ ሰራዊት ርሑቕ ከይዱ ንኣብነት ሰራዊት ናይ ኣሜሪካ ኣብ ኣፍጋኒስታን እንተኮይኑ ዘይተዓወተ ተልካ ታገብሪ ክመውት ዘሊ ከመይ ገይሩ ነተን ዓመት ዲያቡ ክፀንሐን ዘሎ ብዝተኻለ መጠን ከይሞተ ክሕልፈን ክኽእል ኣሎ ምክንያቱ መይቱ እንታይ ትርጉም ኣለዎ ኦፍኮርስ ኣሜሪካ ሪስፔክት ንበካና ብላብላ እዮም ዝብልዎ ተወጊኦም ንዝመፁ ግን ከመይ ገይሮም ጉሒፎሞም ኣለዉ ይርኢ ኣለዉ እንታይ ንምባል እዩ ንመለስ ኣብዛ ኣርስቲ ሕጂ እዚ ንሪኦ ዘለና ፀብፃባት ውግእ ከይመፅእ ዓቕምኻ ንምምዝዛን ዝገብርዎ ዘሎ እዩ ብፍላይ ኣብዚ ኒኩለር ዎርሄድ ዝበሃል ኣብቲ ICBM ድማ ንርሑቕ ክኸይድ ዝኽእል እንተሪኢና ኣብ ስራሕ ዘለዎ ዲፕሎይድ ኣብ ስራሕ ዘለዎ እንተሪኢና ኣሜሪካ 1770 ኣለዋ ስቶርድ ኣብ ስቶር ተኸዚኖም ዘለዎ ድማ 1938 ኣለዋ ጠቕላላ ድማ ካብቲ ንርሑቕ ክኸይድ ዝኽእል ሚሳይላት ክንዛረብ ከለና 3708 ኢንተርኮንቲነንታል ካብ ሓደ ኮንቲነንት ናብ ካልእ ኮንቲነንት ክኸይድ ዝኽእል ኒኩለራዊ ኣፅዋር ኣለዋ ራሽያ በንፃሩ ወላ እኳ ኣብቲ ዲፕሎይድ ኮይኑ ዘሎ ማዕረ ዝኾነ ቁርብ ኣሜሪካ ዝበዝሕ እንተለዎ ምክንያቱ ኣሜሪካ ዝርግሐ ስለ ዘለዋ ኣብ ኤስያ ኣለዋ ኣብ ገለ ኣለዋ ራሽያ ግን ኣብ ቦታ ጥራይ ስለ ዘለዋ 1710 ኒኩለራውያን ኣፅዋር ሬዲ ከም ዘለዉ ኣብ መኻዚኖ ግን 2670 ኣለዋ ጠቕላላ ድማ ልዕሊ ኣሜሪካ ናብ ኮንቲነንት ክኸይድ ዝኽእል ልዕሊ ኣሜሪካ 4380 ከም ዘለዋ ቻይና በንፃሩ ኣብ ዲፕሎይመንት ዘድልዮም ኣብ ውግእ ስለ ዘየለዉ 24 ሬዲ ፎር ኣክሽን ኣለዎም ኣብ ዲፕሎይድ ኮይኑ ኣሎ ወይ እውን ኣብቲ ግንባራት ከይዱ ኣሎ ማለት እዩ ኣብ መኻዚኖ ድማ 476 እዚ ክንሪኦ ከለና ናይ ቻይና ዓቕሚ ኣዝዩ ትሑት እዩ ዘሎ ብቁፅሪ ክትሪኦ ከለካ ብዓቕምናቱ ግን ሕጂ ክንሪኦ ኢና እዚ ብጣዕሚ ኣገዳሲ ዘረባ ኢና ክንሪኦ generation DF41 a weapon that can go further and carry what we know about the DF41 ICBM. It's a family of Chinese surface-to-surface ballistic missiles. The name Dongfeng reportedly means east wind.
It is inspired from Mao Zedong's speech in 1957 after the Soviet Union transferred its R-2 ballistic missile to help China develop its program. Mao Zedong had famously said, and I'm quoting here, there are now, first developed in July 1986, the prototype. So بحفش تاريخ نيكولراوا متصاصا ناي تشاينا كاب نوح زباله زصان عنديو ابزي وانه زغن مور سوفيستيكيتد رقيق بزخونه منقدي يا تسرع زلا نشتي سمعنا كنسوغرينا تكونتات معناتو ان ديتيل نتاصوار كنردو اقداسنت يبلون اي دونت كير تاصوار بعمق تخنفلطو اتي صلواناتو ابتج زلو بوليتيكا ونجو بوليتيكا منقسقاساتنا نرزلنا اذا اصوار زي وي وناي راشا مس تشاينا تشاينا مس امريكا تقبرو زلنا عنا نيرترا انتاي تقمنا زبلو سبات الله حدا حدا كمزي نبينو ما بلانيت نبينو بلانيت زلوهم غيرو my friend نايزن هاجرات وق نتسرح كادي خانة منابرو تقبرو زلنا هيوت كاتت او قبل زغلينا نزارب زلنا كاب نايزو خوني يكون ابزوريا خازلو climate change بلا بلا زبلو زلو this is the most serious thing إذن زارب زلنا ترى بومباتات وي ترى وقا يكونن إذن تحرد العيلو بزي قد سابينا كنا كفل العالم اللغة يودك سبات كتقفز غلي كابزن العالي سيريس كون زغلنا غريلا and that's why تعجب بس هنا زلنا قلقل سبات ابتناي تيك توك كنا بقل ملن تعالي خمس لزوعلو تعمقتنا تاير دومني زلو but the world is علمنا بحدا دعمي عب كم زي درجة بس حي تفلتني سلمتاي أمريكا كل سلا تحيل كوينات سلا تقرب زنبرت بفلا إذا حلف 3 عامات دليتا تقبر نيرا لو مجن نتعاق مناتا بكل مداي كودادروا زغلو challenges قبروان متيوم الله أمريكا هايتو واحد الله نالو أبزي هاي زالت تقب أب إيران بس إسرائيل زقبر زلو نريلنا يوكرين بس راشا زقبر زلو تشاينا أب ساوث تشاينا سي كم دما كل تاني كوريا تاز قبرو زلو إزي 4 بوتات راي نيكولا راو كينات كجمرو لزغل بوتاي it's just as simple as that أمريكا أسوارا مخازينو ناوداس لتغيدلا توقن تجميرو بتخكل أسوارا بconventional war ويكا بأسوار كتواقع كل هيكونتن كل تأسوارا ني إسرائيل هباتو يكأصلا له محلتاوي كم ما بيوكرين نخلت عمل تقاتلوا لنا بسلس عمل قريب له لازم مخازينو زنبرات أسوار كله ناتف خيس لزلو وق كي جمر رايحات فرنبر أمريكا تقلاتفا نامني كلر كتات كم تخل معناته كتسعر سلزي الدل. Type of the DF-41 was reportedly tested in 1994. It was transferred in 2010 to the PLA's 2nd Artillery Corps. It is the branch that oversaw conventional and nuclear missiles. In 2016, this was renamed to what we today know as China's Rocket Force. Between 2012 and 2016, the DF-41 is estimated to have undergone around 6 to 8 tests. In 2012, its first flight test took place, but no details were disclosed. On October 1, 2019, the DF-41 was first publicly unveiled during a military parade marking the 70th anniversary of the founding of the People's Republic of China. And now here's what makes this lethal. The DF-41 is China's second ICBM to use solid fuel propellant. And what this means is that the weapon does not need to be fueled immediately ahead of launch. It requires less logistical support, making it harder to... So, كم نريد زلنا زي DF-41 حدن زبلو زلو ميسايل سلام تايرونا لو China حدا جنيا صور سلزقونه كتك عملي جليني ما فرارت رايك خنزغل تتدقيم قالوا تتحايس كم تفاصل زقونه that's why دما راشا يكون China أصوارهم زري زلو لك كنا أمريكا سلام تايزي إذا كنات زك جبر سلزيد الله so زين ريز لنا زي DF-41 حدن زبال ترى كابتم أزيوم كبت أصوارات ناي China يو كاب ناي نيكولا راوين أصوارات كاب 10 شخص 7 15 كيلومتر كخيد غل سلزي نزخونه يكون كتمان أمريكا كهرم زغلي نزخونه يكون علامة بزا بلانيت كهرم زغل أصواريو كالاي دما نكتكوس واحد جزيه يدوزدلو سلازي أبزخونه يكون بزي نابنت نيكولر قالين هجرات نيكولر كجبر خلا أوريد من قصاتن رخاب ساتلايسي نيكولر كتكوسا مخانن كتفلت خليقة إذا أصوار الزجد كيف كايو هندبت بزح من قصاتنا ساتلايت كي جبركا تتوكيسك مساكاز غليب لأنه كل دم أبسط مارينات كوينون خيس لزغل أبسط مارينات دم تسمى مارين بحلا استالس بحلا أبي كم زلون سلزي في اللتا it's just we are getting to a very very serious and dangerous territory مزولوزي بس خوينا بتجن أتي geopolitics كنكر داخل كلا لنا زي أكايدا زي نبكينا تزي معبيلو سلام كمتشي كما أنا تي مرداتا إذن رياز لنا معبالة نبكينا تدي تغيروا أنا hope أبكينا تغيروا نقول علمنا سلام كتركبه مهناتو ناي أمريكا عقمي تي عبللا تشيك خونا له نعوك ولا در زغل بتغكل نعوتو قبل زغل حيلي أب علمنا جماعة سلزلو anyway أمريكا جن بخومو قصلوا أمريكا بقى اللي لتطوق في الخلوديوم سكاب زيا نشتي بريزنت سياسة زيا قالت وانيرو رايك تزارب في ملكنا يتعلم كمان تغيروا
هجي بالعالم درجة بعبين ترينا يوم إذا أمونغو تشاينان روسيان بفتر دلو شركنات والله خيدان تقنا مربسي ناتاتهم حريا إلنا ديكونا بتم خطقون دفتنو دلو دفترو دلو محزمات لنا وصلنا ساعدين بمصنعتي بوطن دكاية دلو أمونغو تشاينان أمونغو روسيان دلو محزماتي بناتاتهم دليات وناتاتهم توقسوا المسائل والكاخت زارو بعض وانز سقامين قل بسنكتي قبل إلي دقبر دلو ناي درتا مقوطوات قراروا الله ببينهم روسيان تشاينان هندين قالوا تونا عشتن مثلا إن نزارن مغل بعالم درجة قبل دخولوا انتهى يمثل أجي أصدقوا زي تقعدنا دلو جاباناويان عقوبات ديم بزي ناي جاندا واشنطن بوليسيتات يوصاصون ديو بسكبابيهم قصالنا تراصهم مقصلون مخهم مقصلوا ديم دو كوريا هم غير حد قصل تغليا أمونغو دو كوريان سمين كوريان دلو بالسحابات قون كايدا خمت دلو خيد خيل ديو أستراليا أبو خطاتو ببحرون أبت معسكر سلطنات نسخت قصاب صوت غير وين نسخت دلاتو جابان دلاتو دو كوريا دلاتو هندي ناي أكيبكا حدش الله يصف تقبل ناي مفتاح تقبل دلو أفتدوه تقبلنا تيبلو. This weapon capable of covering all of the US mainland with speeds of up to Mach 25. It can carry a payload containing several warheads. So نريو زلنا تشاينا نقولو انتتات دالو كم زلا لك عراشا ونكمو نقولو كنتات مدلاوات نرلنا. That's why إذا أصوارات زي I hope أيتو كمولو نخونو نمتك آمن تمتيو ICBM يزبال ني أمريكا زخوني قنبوتا كتر فلا زخلا يكونن بزخوي نبتي زلو كنتاتنا عالم نردالنا. إذا عجيب بي كم زي hyperbolic برو زتقاننا نكوينات زنفت كمثل خليو. But in reality it's not that. هجرات نبوق كعطوا تقينا استفل عليه مغنياتات يزلوا. نعبنت نايكو طباوي وددر مخا نحت حدن تعريف نقدي نورمال لخي كايد نحت حدن كعطوا تجميرا ويون حنت هجر نداد نقتركب دي نغله كتعطوا أنت جميركا تكوينات بستفل عليه مغنيات كما تسغل كل زي مغنياتات دما أبز كبابينا على حجو أبزوانزي زلنا يبوتاك بعرنا بنت نقدي متشو أيكونا نبللنا سنكو حوتز قبر زلوا إذا نبعلو نعب كوينات نخوصت دفيت فتري نهاية إسرائيل تغلال أنت زي سليتوا نقدنا تبتع محرقان توديوا سقوم تكتوسد تغلع نمان سقوم تكتوسد ليا ماني سقوم تتوسد له ده توسد له خلاص توسد له خلو تكمل تيخلده نفسه خلا عرسيو بعبي يوجن زلنا مدرخ نبي حكي تفاتت زلوي أمريكا جن في الله دونالد ترامب كم زبلو زلوا سنهنا كرينا كابناي تشاينا راشيا سقعت وجه كقات وهم يخلدوا نو دونالد ترامب أبزلن كنه حدش ضربات زاري بلو سمعوا جاو يزبلهم زلوا دما. We begin in the United States, where Donald Trump is facing massive backlash for saying the U.S. military should be used against his political rivals on Election Day. In a television interview on Sunday, Donald Trump said, and I quote, "I think the bigger problem is the people from within. We have some sick people, radical left lunatics. I think it should be very easily handled by, if necessary, by National Guard, or if really necessary, by the military." So by Donald Trump نتحكي تخكرني حكي داوت زلوا أمريكا تشاينا وي راشيا يكونون سقعتنا تايز بالزلوا أمريكا أوشتنا يزل سقعتنا. That's why أبزنا حج من رجع توم ديمقراطس بزخوني يقول من قدي ويونتم ليبرالس بزخوني يقول من قدي نتم رجع كش أو يوقف التونس لزخونو سراويد ناتو نتكون تاتكو حسو كم زلوا يد زارب زلوا وناتو أب أمريكا نسوت رادي يكون بزحات كيلاتات نزبلوا أمريكا سقعت كابنا يدقي نوشت سقعت الزعبي درو نزي دونالد ترامب مبل سالساي زي فتنا قتلت تغيروا له نعوق قتل يلزم متصب استترتره تتحيز له مبل سالساي زي اوفيشال زي كلتا غزي تتحيزو اي ثينك كلتيهم تحده تقتلوا تحده دما قتلوا ما ولا حيزو ما يدنو مبل سالساي دما برت حيزو ابتنس زخونه لبوتا ترخيب تتحيز له قال غزي هم تعلق ميت فيديو اكم درجه كلو اتم رجع دما ابزلن كان بفلاي دونالد ترامب صبغ زخونه عقمي اريلو نت اب بولس بلو مني صبغ زخيزلو زرغاغص ابو نتا كمال هاريس دومينيت جيروالو سلازي نزي سبزي اب سلطان تمصيو دما بزح شجرات كغاطمهم كم زغل سلا تفلطو دلو خغبرو نزي ام رجاجيا وين عقالي ويم يبحالالو ويون نتم رجا بزخون يخون منغدي ጫውዮም ነታ كمال هاريس كعوت واكخلو هم زلوم سلازي نا امريكا تزعبي ريسك ناتهم كاب دغز مصحل يكون جنتا يبلو جو بايدن لنكنس بلو خص معكم يدحن
end quote. The former president was talking about Democrats and people who have opposed or investigated him in the past. He also singled out and called out California Congressman Adam Schiff, one of the enemies from within. Democratic Congressman Schiff, who is now running for Senate, led the first impeachment in 2019 against Donald Trump over abuse of power allegations. Donald Trump even went on to describe his adversaries as more dangerous than America's foreign enemies like China and Russia. Now responding to Donald, and argued that his comments should alarm every American citizen. So እንታይ ንርኢ ኣለና ኣብዚ ናይ ብሓቂ ኣብ መንጎ እቲ እዚ ምርጫ ናይ ኣሜሪካ ድሕሪ ሕደት መዓልትታት ከጋጥም ዝኽእል ኣብ መንጎ ፖለቲካ ናይ ኣሜሪካ ዓብ ምፍልላይ ገይሩ ዘሎ እንታይ እዮም ዝብሉ ዘለዉ ዶናልድ ትራምፕ ካብ ራሽያን ቻይናን ዝገደዱ ፀገም ፀላእትናትና ኣብ ውሽጥና እዮም ዘለዉ ኣብዚ ፖለቲካ ናይ ኣሜሪካ ዘለዉ ንኣሜሪካ ዝዓበየ ስጋት ናቶም ኣብኡ እዩ ዘሎ እዩ ዝብል ዘሎ እቶም ዲሞክራትስ ድማ ነዚያ ከም ፖለቲካዊ መሳርሒ ተጠቂሞም ነቶም ፖለቲካዊ መቀናቐምቲ ናቱ ከም ፀላእቲ ከም በዓል ናይ ራሽያን ናይ በዓል ቻይናን ገይሩ ይቆፅሮም ኣሎ እዚ እንታይ ኣብ መንጎ እቲ ህዝቢ ዘሎ ጋፕ መመሊሱ ኣብ መንጎ ፖለቲከኛታት ዘሎ ንሳቶም ፖለቲካዊ ነጥቢ ንምርካብ ኢሉ ይብልዎ ህሉ ክትብል ትኽእል ኢኻ ኣብ ዙርያ ሕጂ ብዙሓት ሰባት እውን ዝተፈላለየ ትንተና ዝህብዋ ዘለዉ ባይደን ሲ ኣብዚ ሪፖርት እዚ እንታይ ኢሉ ፅሒፍሎ እስከ ሪፖርት ባይደን warns Iran that killing Trump would be an act of war ንኢራን እንታይ ኢሉ የጠንቅቃለ እዮም ዝብሉ ዘሎ ባይደን ንትራምፕ ተቐቲልኩሞ ሲ ከም act of war ወለድካ ከም ሓደ ኣገዳሲ ገሰት ናይ ኩናት ከም ንቆፅሮ እዮም ዝብሉ ዘለዉ እቲ ሕቶ ግን እንታይ ይብላ ኣሎ ሰብ ፖሊስ ፍላግ በሃል እዚ ኢራን ክትቀትሎ ከም ትደሊ ዘላ ኣምሲሎም ብናይ ኢራን ዝኾነ ይኹን ሸሪኾም ንትራምፕ ክቀትልዎ ከም ዝኽእሉ ዝብል ዘረባ ድማ ክዘውር ኢና ኣለና ስለዚ again there is a lot of tricks ኣብዚ ዶናልድ ትራምፕ ነዛ ምርጫ እዚኣ ብሰላም ይውዳዶ ይውዳን ካላርስቲ እዩ በቲ ኮይኑ በቲ ግን ፖለቲካ ናይ ኣሜሪካ ንኣብነት እታ ካማላ እንታይ ኢላ ትዛረባላ ብስምዕዋ ሕጂ words coming from him. He's talking about the enemy within Pennsylvania. He's talking about the enemy within our country, Pennsylvania. He's talking about that he considers anyone who doesn't support him or who will not bend to his will an enemy of our country. So, ከም ትሪእዎ ዘለኹም ነቲ ኣብ መንጎ ዲሞክራትስን ሪፐብሊካንን ጀነራል ኣድመፅቲ ህዝቢ ማለት እዩ ኣብዚ እዋን እዚ እቲ ፖለቲካዊ ተራ ፖለቲካዊ ፍልልይ ኣይኮነን ዘለዎም ኢሎን ማስክ ብቃላት ብተደጋጋሚ ዝብሎ ዘሎ እዚ ምርጫ እዚ ናይ መወዳእታ ምርጫና እዩ ኣብዚ ምርጫ እዚ ዶናልድ ትራምፕ ዘይተመሪፁ እንታይ ከጋጥም ከም ዝኽእል እውን ኣይፈልጥን እየ ብምባል ክንደይ ግዜ ፅሒፉላ ብኤክስ ናቱ ኮርስ ዶናልድ ትራምፕ ክዕወት ስለ ዝደሊ እዩ ከም ኢሎን ማስክ ዝኣመሰለ ኣዝዩ ሃብታም ሰብ ግን እንታይ ተሰክፋሎ ምርጫ የማንን ፀጋምን ምክንያቱ እቶም ዲሞክራትስ ዝኽተልዎ ዘለዎ መንገዲ ናይ ብሓቂ ሓደገኛ ምዃኑ ብኩሉ መዳይ ብዙሓት ወላ እውን ዶናልድ ትራምፕ ኣብ ብዙሕ ቦታታት ወላ ሓንቲ ለውጢ ከምፅእ ምዃኑ ዘይፈልጥዎ ክነሶም ንዶናልድ ትራምፕ ይሕግዝሎ ምክንያቱ እዚያ ሰብ እዚኣ ብፍፁም ክትዕወት የብላ ምክንያቱ ንሳ ይኮነት እንተመሓድር እዮም ዝብሉ ዘሎ ኢሎን ማስክ ብወቂ ኣብ ኢንተርቪው ኮሚል እዩ እዚያ ሰብ እዚኣ ነዚያ ምፅራፍ ትርጉም የብሉን እዚኣ መጋበርያ ብድሕሪ መጋረጃ ዝዝውርዋ ሰባት ከም ዘለዉ ኢና ንፈልጥ ኢሎም ስለዚ ሓደ ቲም ኣሎ ብድሕሪ መጋረጃ ነቲ ባይደን ዝዝውሮ ዘሎ ነዚኣ ድማ ሰመዮም ክዝውርዋ እዚኣ እታ ትረአ ክፋል ናቶም እያ እቶም ዘይረኣዩ ግን መን እዮም ዳትስ ዋይ ኣብ ኣሜሪካ ፖለቲካ ውሽጣዊ ፀገም ናቶም ከም ሓደ ዝበለፀ ዲሞክራሲ ገይሮም ነዚ ናብ ዓለም ክሸጥዎ ይፍትኑ ሴም ኮንሰፕት ተጠቂምካ ተኸይድካ ኣብ ካልእ ሃገራት ክኸዱ ከለዉ እውን ነቶም መራሕቲ ኣብ ኣፍሪካ ድዮም ኣብ ካልእ ዘለዉ ብፍላይ እዞም ናይ ዲሞክራሲ ዝበሃሉ ብድሕሪ መጋረጃ ዝውርዎም ባዕሎም እዮም the same tactic እዮም ዝጥቀሙ ከምቲ ንኣሜሪካ ዝውርዋ ዘለዉ ናይ ኤሮጳ ንሪኦም ኣለና ኣብ ጉዳይ ናይ እስራኤል እናርኣዩ እናሰምዑን ዓይኖም ዓሚቶም ይኸዱ ኣለዉ again the same ኩነታት ድማ ዶናልድ ትራምፕ ግን ንኣሜሪካ ጥራይ ኮነ ስጋት ንኤሮጳ ካብ መጠን ንላዕሊ ስጋት ክፈጥረሎም ከም ዝኽእል እዮም ዝነግሩ ዘለዉ ሳልሳይ ሓደ ዳይሜንሽን ለንቀነ ተፈጢሩ ዘሎ ናይ ካቨር ከም ዝገብር እውን ኣይፈለጥኩን ኣለኹ ኣብዚ ስምዑ ሓንቲ ድማ has expelled India's High Commissioner and other diplomats linking them to the murder of a Sikh activist on Canadian soil last year. India has also ordered the expulsion of six high-ranking Canadian diplomats from its territory. The diplomatic row comes after Ottawa accused the Indian diplomats of being involved in the killing of a Sikh separatist leader and targeting his supporters in Canada. Delhi rejects the allegation as preposterous. Canada's Prime Minister Justin ኣብ መንጎ ካናዳን ህንድን ድማ ሓደ ፍልይ ዝበለ ወታደራዊ እኳ እንተዘይበልናዮ ዲፕሎማስያዊ ዝለዓለ ደረጃ ጥርዚ ባእሲ ኣጋጢሙ ኣሎ ብሰንኪ ድማ 6 ኣባላት ናይ ኤምባሲ ናይ ካናዳ ዝነበሩ ናይ ህንዲ ዲፕሎማሰኛታት ናይ ህንዲ ኣብ ካናዳ ዝነበሩ ካናዳ ከም ሰጎጎቶም እያ ትነግር ዘላ ህንዲ ግን በዓልና ኢና ስሒብና ይብሉ ኣለዉ ስለዚ
ኣብ መንጎ ህንድን ካናዳን ዝነበረ ዲፕሎማሲ ዳርጋ ትሕቲ ዜሮ ወሪዱ ከም ዘሎ ዝንገር ዘሎ ምክንያት ናቱ ድማ ሓደ ክፋል ናይ ፖለቲካ ኣሎ ውሽጢ ህንዲ ናጽነት ናይ ህንዲ ዝደሊ ካብ ህንዲ ክፍንጨል ዝደሊ ኣብ ካናዳ ዝቕመጡ ልክዕ ከምቲ ኣብ ካልእ ዓለም ንሪኦም ፖለቲካውያን ተቃዋምቲ ኣብ ካልእ ሃገር ኮይኖም ረጂም ቸንጅ ዝደልዩ ከምኦም ዓይነት እዩ ስለዚ ሓደ ካብኣቶም ቀቲሉ እቲ ኤምባሲ ተሓባቢሩ ብምባል ነቲ ኤምባሲ ናይ ካናዳ ናይ ህንዲ ኣብ ካናዳ ዝነበረ ሽግር ስለ ዝፈጠሩሉ ኣብ ዝለዓለ ጥር ዝበፅሑ ኣሎ ኣብዚ እዋን እዚ እንታይ ኢና ንርኢ ዘለና ኣብ ህንዲ ዘሎ ፖለቲካ ምስ ኣሜሪካ ብትክክል ፅቡቅ ይኸይድ ከምዘየሎ እዩ ዝረአ ዘሎ ለንቀነ ናይ ብሪክስ ዋዕላ ክግበር እዩ ህንዲ ኣብቲ ቦታት እንታይ ዓይነት ተግባር ከተርያ ዝያዳ ክንሪኦ ኢና ምክንያቱ ኣሜሪካ ነቲ መርሕነት ናይ ህንዲ ኣይፈትውዎን ኣለዉ መጋበርያ ናቶም ክኸውን ይደልይዎ ንሱ ድማ ይደልን ዘሎ ስለዚ ረጂም ቸንጅ ዝብል ወይ እውን ነቲ ብዛዕባ እቲ መንግስቲ ዝተፈራረቀ ሓንሳብ ዝፅቡቅ ይክብልዎ ይፀንሑ በቲ ድማ ኣንፃር ብዙሕ ፕሮፓጋንዳ የውፅኡ ኣለዉ ህንዳውያን ድማ እዚ ናይ ካናዳ ጌራቶ ዘላ ምልክት ምስ ኣሜሪካ እውን ካናዳን ኣሜሪካን ሓንቲ ሃገር ጌርኩም ሰዱ ፖለቲካ ዝገራጩ ሓሳብ የብሎምን ስለዚ ካናዳ ጌራቶ ዘላ ኣሜሪካ እንተዘይትደልዮ ተቀብልዎም በልዎም ነይሮም ግን ስለ ዝደልይዎ ዘለው ይግበር ኣሎ በአውስትራሊያ እውን ነዚኦም ሰባት እዚኣቶም ቴሌቪዥን መፅኦም ክዛረቡ ዕድል ይቦሞም ኣለዉ ስለዚ ኣብ ህንዲ ዝግበር ዘሎ ፖለቲካዊ ምትእትታው ዝዓይነቱ ድማ ናይ ረጂም ቸንጅ ዓይነት ፊሎሶፊ ድማ ንርኢ ኣለና ድሮ ናብቲ ከባቢ ብሰፊሑ ኣሜሪካ ትሰርሕ ከም ዘላ እዩ ዝረአ Trudeau said Ottawa's intelligence agencies had collected irrefutable evidence that could not be ignored and that he was forced to take action. It is necessary to disrupt the criminal activities that continue to pose a threat to public safety in Canada. That is why we acted, because we will always, first and foremost, stand for the rights of Canadians to feel safe and secure in their own country. So, Prime Minister ናይ ካናዳ ብዛዕባ እቲ ጉዳይ ዝወሰድዎ ስጉምቲ ትክክለኛ ስጉምቲ ምዃኑ እዩ ዝንገር ዘሎ ህንዳውያን ግን ከግርዑ እዮም ደልዮም ዘለዉ ናይ ብሓቂ እቲ ጀኔቫ ኮንቬንሽን ከምዘይ ተኸበረን ድሓር ድማ ካናዳ ንመን እያ ከተፈራርሆ ዝብል ከዓ ምክንያቱ ኣብዚ እዋን እዚ ብዓይኒ ቁጠባ ክረአ ከሎ ናይ ህንዲ ቁጠባ ኣፀቢቑ እዩ ዝዓቢ ካብ ናይ ካናዳ ስለዚ ዋላ እውን ብዲፕሎማቲካሊ ከምኡውን ኣብ ጂኦፖለቲካ ክትሪኦም ከለካ ህንዲ is very very relatively powerful ምስ ካናዳ ክወዳደር ዝኽእል ኣይኮነን ኣብዚ እዋን እዚ ንመፃኢ ክትጥምት ከለካ ድማ ክልቲኦም ዘወዳድር ነጥቢ እውን የብሎምን ህንዲ is a very very giant country በዚ ኮይኑ በቲ ምዕራባዊ ዓለም ዋላ እውን መቶም መሻርክቱ ክኾኖም ንህንዲ ድማ ብጣዕሚ እዮም ዝደልይዋ ዘለዉ ንቻይና ንምቕርቃር ስለዚ ህንዲ ፋሓት ይላቶም ህንዲ ንዖም ገዲፋና ብሪክስ ተፀጊዓ እቲ ገይም ናይ ኣሜሪካ ኮምፕሊትሊ ክውዳእ ከም ዝኾነ ምክንያቱ ባላንስ ክገብርዎ ክኽእሉ ይኮኑን እቲ ናይ ቻይናን ራሽያን ህንዲ ድማ ሙሉእ ብሙሉእ ምስኦም የላ ናብዚ እዋን መንጎ ክፅዓት እያ ትፍትን ዘላ ብክልቲኡ ድማ ትኸስር ዘላ ሃገር እያ ምክንያቱ ብራሽያን ቻይናን ትክክለኛ ፓርትነር ገይሮም ክቆፅሩ ኣይከኣሉን ኣለዉ ኣሜሪካ ድማ መንጎ ስለ ፅዓት ዘላ ከምኡ ኣብ መንጎ ክተርፍ ትኽእል ሃገር እያ እንድሕር ወሲኖም ናብ ብሪክስ ከይዶም ግን ኣሜሪካ is going to be a big loser ምክንያቱ ነቲ ዓቕሚ ናይ ቁጠባ ይኹን ናይ ካልእ ንዑ መተካእታ ክረኽቡ ስለ ዘይክእሉ ኩሉ እዚ ንሪኦ ዘለና ዘሰሓብ ኩነታት ክኸውን ከሎ ናብ ኤሮጳ ድማ ንመለስ to sell its electric vehicles in China. That's a well-known fact. But now German luxury brands Mercedes and BMW are running into trouble in the country as well. According to the latest data, BMW sold a third fewer cars in China this quarter compared to the same time last year. Mercedes sales fell by 13%. With me here to take a closer look is Beatrix Keim. She's an expert. ናይ ጀርመን ሽግር ከዓ ካብ መዓልቲ ናብ መዓልቲ ካብ ሰዓት ናብ ሰዓት እናበኣሰ ዝኸይድ ዘሎን ኣዛረባ ኣርእስቲ ኮይኑ ዘሎን እዩ ናይ ጀርመን ተንተራ መካይናት ከም በዓል እዚ ፎልክስቫገን ንብሎ ወይ ከዓ ፋቬ ዝበሃል VW ገለ እዮም ዝብልዎ ምስላን ብእንግሊሽ ኣብ ጀርመን ግን ፋቬ ዝበሃል መኪና ንሳቶም ኦልሬዲ ብዙሕ ክሳረታት ኣጋጢሞም ከም ዘሎ ይበሃል ኣሎ ምናልባት ግን ኣብ ጀርመን እንታይ ዝብል ተስፋ ነይሩ እተን ላጀሪ ዝኾና መካይን ከም በዓል BMW ኣውዲ ከምኡ ድማ መርሴድስ ወይ እውን ፖርሼ ዝኣመሰላ ድሓን ክኾና ተስቢት ነይርዎ ብፍላይ ድማ እቲ ዝበለፀ ዕዳጋ ናቶም ቻይና እንድዩ ኣብ ቻይና ድሓን ክኾና እንተኾነ BMW ካብ ዓሚ ናብዚ መሸጣናቱ ብ30% እዚ ናይ ብሓቂ ሾክ ዝገብር እዩ BMW ማለት ሓደ ናይ ኢኮኖሚ ወይ ከዓ ፅቡቅ ሃብታም ደምስለካ መኪና እዩ ነይሩ ናት ኤኒሞር ምክንያቱ እቲ መኪና እቲ ስታተስ ሲምቦል ናቱ እናጎደለ ስለ ዝኸደ ኢኖቬሽን ፈጠራውነት ናቶም ድማ እናደኸመ ስለ ዝኸደ ዋጋ ጥራይ እናኽበርዎ ስለ ዝኸዱ ቻይናውያን ካብኡ ዝበልፅ ብሕሱር ካብ ናይ ዓዶም ክገዝኡ ስለ ጀመሩ
ናይ ጀርመን ሽግር ካብ መዓልትና መዓልቲ ብሳሎ መርሴዲስ ከምኡ 11% ሴልስ ናቱ ዲክላይን ገይሩሉ on the German and Chinese car industries at the Center for Automotive Research. Beatrix, why are buyers in China no longer as interested in German luxury cars? I think it's not only German luxury cars, it's overall international brands. They are kind of strolling away from, pretty much driven by the Chinese government policies and philosophy to go more into make China great again, and especially by Chinese philosophy. On the other side, there is of course the economic downturn. After the pandemic, China economy did not really recover as much as the rest of the world did, and still is. أنتظر سبازياتهم. ناي بحكي عبناي بروباغندا عالم تشميمهم كم زلويهم وطبعا الجرمن كبانديميك ساب حجي 1% كعبي كالنا الله وطبعا تشاينا جن إذا عمت زتراي 4.8 فور شور لان كان جولدمان ساكس كم زبلد ما 4.9 كسب 5% كعب زغلي ناي تشاينا كطبعا ريكفر اي جبرنا الله وين كابتو زنبر اي تنسنا الله تبلا لا بساد ما الجرمن كطبعا ناتوكي لا خينا تزرزلا انتنا نرزلنا زي بروباغندا زي تشاينا عماق كم زلا امريكا طبعا تصبغ اللي بالك 2% يزعب زلو 3% نا تشاينا كلتا عصفن فرقنا امريكا يزعب زلو ترجمون له almost 5% 4.8% 4.9% تشاينا يزعب زلو لذي نا تشاينا طبعا ديكلاين غير زبلو زلو حسوتيو كابرياليتي زي اللي 4% مالت حلمين بزحات اقرات 4% كتعب مالت امخانه 19 تريليون زخون طبعا زلكا it's incredible امريكا قبل منتهى تعب زلا انت هريكا ما بزحت زي زناي ديفنس زناي اصوار سلا زعب زلكم بدمات ناي تكنولوجي سيكتور اب وحده سيكتور زمص زل عبيت مبر زعبي كفال ناي تقطبا كم تزل لي عب كم زي لنريالنا اب معرب عالم سلا نبر زلنا اتزربا جن نتنا تشاينا طمزيزم انتي خط بالليرا قال ملكتنا قبرت تشايناويان سنا تشاينا مخاين كغزو جميروم كم حماق زينا جرمنانا جرمن مكينا برنا تشاينا دغزو نيرميو ناي بحقنا اوروباويان تعبيت درجه يبلون اوروباويان نا تشاينا مكينا ملاغص غيرم يريون ير وين نا تشاينا تكنولوجي لاغصو نيرم باي ذا واي اوروباويان نا جابان مكينا يغزون بأوروبا زنبرانه بعد تويوتا بعد امريكا يغنا بافريكا ببزي خاطريو اما كلاي مبرق بعد دبي مع تويوتا خاطري ابزي اوروبا تويوتا صاحتي خاطريو يلا اي زوروني ناي اي وزدوني ناي اوروبا امز غزونيرو guess what اسياويان دما ناي اسيا خغزيو افريكا دما امز غزي ناي افريكا خغزيو افريكا دما ناي اسيا امز غزو زي دما ناي اوروبا اتزعبي مهرمتيو كم زي تشاينا نا تشاينا مغزا كم حتى بغيرات قلت ابز فيديوز Of course, not really impacted by the Ukraine war, but on the contrary, but still the economy is really struggling. So people don't spend the money, especially on luxury cars. Right, so the economic dip means wealthy people who own real estate and struggle with the real estate crisis are holding on. The competition, let's name by, for example, NIO, Xiaomi is now coming up as well. So they are more on the luxury end of the overall Chinese competition of NEV cars. So this is more paying then into the point that Chinese buyers are held back by the Chinese policies. And really there is a kind of this type of chauvinism coming up that you should buy Chinese. This is pretty much one of the big reasons. It's not about technology. The BMW NEV cars are quite well received. The I models overall, which are as well made in China. So there are 4 or 5 different models made in China. They have numbers up till end of August at 90 plus. Offer by NIO, for example, compared to سو انتيا بحبشة تزرباناتهم تجيجا قدلتناتهم إن innovation إن فتراونتن تأجم سلزلهم يوم دحري تريفهم أبز فيديو جن completely من كسي China كم خمس قبرهم زلوا جرام يمزقل سوا after comment section نايت فيديوز انتي لو ماسك أبدو تشوفين لاتكم إذا سبيت زيا completely ولا حنت برد أتانا مكينا زي بلوم يوم جرمنا يوم زولان نرام مخاينا جرمن وقات ريند وسخا تقمز بحالي بلانن قدم BMW كجزاء كله حياة المكينة نويح عم زقلقلين يرو لو مجن كم أيقونة زلت مكينة باكم بلاستيكن بأشحات كم زجزاهم زقبر زلوا China دما بتكنولوجي نقدميت كيدهم سلزلوا جرمن دما سلزي لو بتكنولوجي حكنا مزراب جرمني لنا بتكنولوجي زخونا تكنولوجي كامبانون يبلون سلزي تأنكو زنبرتهم زانا كاريا نيرا السادما يخسروا والو سلزي اتي اب جرمن توديق مالت خالي اوروبا تسفاون زلوا غيني سمعنا يعني معناته عرامات انا ابدوبنا جرمن سلزي غمت كم حزبي ريه فرنسا حزب تريغا حزب طليان تريغا كانوا تزبون تريا ميخا ولا بسويس كن كمات كلناون جرمن تزاربن فرنش تزاربن طليان تزاربن علنا مني تسعرام تلكان جرمن زاربيو فمنا جرمن ديسيبلين زلوم ناي سراح ناي تعري حزبيو ريسبكت علنا بلليو ناي بحق عراماتي انا جرمن ابوي تقمط كون اب غربيتي زغمت اب سويس جن
أنا أبهبتام هاجر يقمت يلو بشكت كات زبل سويساوي يلا بزي قد سنتها تسرحون ده قحف دي أسرحوا ولا فابريكا أسرحوا سيريس لين السرحوا كبرتي بود سر حزبي زلو that's why دماج وطبعاً كاب كالي أوروبا قبل الزبالة أنت عرب على فرنسا خطر يوم كلها نفعات يوم كتبوا لهم تخليها بفتهم جن السويس ويا مسجر ما كتبوا هذا ما يتخلي أنا يسرح بحرناتو أنا ناتي بوس أبقى لك كامباني فرنساوي نيرو يعزنك بقى بتعمل فياك تلزي أبزع دمام ساي مسارة نيرو من فرنسا تبهري تمسا صالي خطري بقى زربا مبزح لخاكع مبال مستطوي وي مبال علو أبنا جرمة أبنا سويساويين كتكون كلا حاجة ستريت فورورد يوم سرحهم يسرحوا خان يسرحون بزي من البات عارخ كان محزود كان يكونون مع سويس أركنا تنقل ملن كبيديو أبصراحة حقن نبحك زتا أمام مسرح لهم أبوهم سلزلوا يكون ولا جرمنايين كتريهم كلها كاب أوروبا نزرعهم اسكندنافيا نفعاتهم زي مساي سريهم نيرهم كاب سويدن قال وحدات زراعة تمكروناتهم سعراماتهم كمان ينفرسون مساي مهر نيرهم على فرنسا طليان برتغال قال كيت كلا هاجن تسعري قرب جدل زباليو غريق قال مله جدل زباليو زي فلليناتهم منجي أوروبيان دما نترياليتي قديفهم أبشم كل اللي مزعتو زلو دونالد ترامب تمسي خانتاي قبرامي ينقرام الله If a country tells me, sir, we like you very much, but we're going to no longer adhere to being in the reserve currency, we're not going to salute the dollar anymore, I'll say that's okay. And you're going to pay a 100% tariff on everything you sell into the United States. And we love your product. I hope you sell a lot of it into the United States, but you're going to pay 100% tariff. He will then. دونالد ترامب دما أنا عالمنا أنت يبلا له إن دولار كقط فين دحريلكا 100% تعريف كقبل الكايب له ما يبنت علاقة أمريكا كقط في الكهونيوم من أوروبا أطرح يزو كتعرف يا موداتها كلنا قر دونالد ترامب تقبلناته نقول شجر بتعريف ترايك فتح عزفتن من البات قال لك هابتنا تقرب رقق زبالات حساس بازلهم يما تخون بر نقطة طبعا أمريكا ما ليش إنه دحريت كمال سو مخانم ينوغريهم زحت دونالد ترامب سبونا قر دونالد ترامب أب أمريكا سلزو تكر بوليسناتهم قالوا تقرأ السلام كرخ باي خلاين إمبر إيكونوميك بوليسناتو أب شورت ترم من أمريكا أمريكا كهسي خمس غلي زنقر أب لونج ترم جن ما يبتقم كل وخلي مهنياتو نتين إندستريال بيز ناتهم نعدك مال سو يخليهم أبزوانزي ولا ولي تعصوار ناتهم تقون سبير بارت ناتو كاب تشاينا يدمت دونالد ترامب دما مبزحته تاقداس اندستري أب أمريكا كتمليسو أب أمريكا كسرح لهم صراحة أمريكا دما سرح كروخ بيهم يزبل زلو good luck تريها Arabian Crown Prince Mohammed bin Salman visited Cairo to discuss trade and investment as well as the ongoing conflicts in West Asia with Egypt's President Abdel Fattah al-Sisi. Now, the leader called for de-escalation and ceasefires in both Gaza Strip and Lebanon and emphasized that establishing a sovereign Palestinian state is the only way to achieve calm, peace and security in the region. So, زي حدا كابتي major event أبز زوباز زليو. تاينا عند رزالنا big red carpet جيروم قبتي ويون عبد الفتاح السيسي نقص ناي سعودية ويورا سارات ناي سعودية MBS ناب كايرو كم زعدمون أبو ركب كم زجبرون of course أب دبلوماسي كريا غلنا بزعبا قدينا فلسطين قدينا ليبانوس مرددا كم زلوهم جن قدينا ليبانوس وقدينا غزة أبيدهم كم زي كنا خاصة بقيرهم ينزفلتو زيادة تركب نقطة أباوين نشرك النت عم مونجو كلتين حجرات نمتك بارس تجبريو لذي زي حرك هابتي بتجوا بوليتيكا خطرية خلها جبسي نتيجة بوليتيكا كم يجرا مانيفر تجبروي تزور اللين عن رزالنا بقطة بابزو شجرة قاتي وخمسة نبرة جبسي أبزوان زدما أبيت إنفستمنت كاب حجرات كاب زنقال في ستيتس كاب سعودية ديو كاب إمارات ديو كاب قطر ديو كبد ما وورلد بانك أمريكا يو كلها توم إنفست يجبروا للو إذا خانتايو confidence لزبون زلو محدرانا أسيس لدفتوه زلو way for whatever reason مس جبس كسرحو مريج علوهم بس خانتاي زري كلها توم أمريكا مس جبسي بتعب سبوصل زلو كالو دماء نتي أسر ناس عبو ناب جبسي بزح investment تقبرو خمس دولي زلو لذي ناي سعودية بز حلفتها لكم نيرة قدمي استوى السنة جزء ناي مبل كالأي جزء ناي إمارات أو ماتشي كم زنبرن كم زعانت كأي حمانس أفجرهم كم استقبلوان and this has a big implication معناته ناي ريتسي سلا على الوازلو أبريجن سعودية بإمارات قبل إن نرزلنا نزيد ما سعودية كفكرة يكلني that's why نتي إمارات قبر زلا counter balance قبر تقول سعودية معريو وي كندو وي عليكو جاي كم زلو إن نرزلنا سلازي نقولنا سعودية نب جبت ماتشيلو تراقيبه بالو
ابز حلفنا 5 بليون جنيه رجل مع ماليسهم زبص انفستمنت اب ግብጽ ክገብሩ ከም ዝኾኑ እዮም ዝነግሩ ዘለዉ ውፅኢት ናይቲ ኢንቨስትመንት ድማ ዳርጋ ብዓብዪ እዮም ይከታተልዎ ነይሮም ኣብዚ ንእሽተይ ላይክ ሪሊ ዓብዪ ሬድ ካርፐት እዩ ነይሩ እቲ ኩነታት ክንሪኦ ከለና let's put it in here ምንታን ፅቡቅ ጌር ክዳና ኦኬ ኣብዚያ እውን ነራትና ኣብዚያ ክንከውን ንኽእል ኢና እንታይ ኢና ንርኢ ዘለና ንሕና ብናይ ዞባና ዓይኒ ክንሪኦ ስለንደሊ ብናይ ዞባና ዓይኒ ክንሪኦ ስለንደሊ እዚ ጉዳይ እዚ መጀመርያ ንዓና ዓብ ተራ እዩ ዘለዎ እዚ ዓብ ተራ ክንብሎ ከለና ድማ ቅድሚ ዝተወሰነ ግዜ ኣጋጢሙ ዘሮ በዚ ፍሬም بزي ستيت بزي فيديوهات بزي فيديوهات مصر وإريتريا على تعزيز أطر التعاون الاقتصادي وتعزيز الاستثمار المتبادل بشكل يعود بالنفع على شعبي البلدين. وقد وصل حجم التبادل التجاري بين البلدين إلى 200 مليون دولار حيث تحظى السلع المصرية بقبول كبير لدى المواطن الإريتري نظرا لسمعتها الطيبة. علاقات اقتصادية قوية تجمع مصر وإريتريا حيث تعمل الدولة أبزي هذا تريورد لهم this is another مسعودية نريد أنا هذا major event كنبلغ أنا كابو بزي سنف دما جبسي مس جبتي هذا ساين هذا ديل غير الله إذا ديل إذا دما أنت يا خد قبر الله بس another major event يزغى مغنياتو تاون كتريفاتهم زنا برد جبتي أنا را جبتي أنت يقبروا لا تسمع عمله أبزي لكم أبكت ميت maybe نرانا كيت كمان give me a second. Already up to Egypt and Djibouti signed a bilateral agreement and then an executive contract on Tuesday for the construction of نكل تميتين 75 كيلووات هايلي كمان جزخل ناي سولار ممنشوي ساعات كتسر هلا مخانا maybe Eritrea should push to get more of this kind of agreements as well. Djibouti كل جزء نجارات بربح حاصل زريوه ناي بحق نجبسي مسانا ديل كتقبر تدليهم كابي إثيوبيا انتهينا نركب نحن خبلوهم يم إثيوبيا اللي تركيا تبغم دللا كلتنا نجارات يوم زبوهم إثيوبيا نجبسي يجهروا لي مسلما إلكتريكن ماين يبوا ستماين يجبسي كاب إثيوبيا كم زخيد يوم زاربو جبت سلا زي كتكب تحق لا يفلطون يجن بما يبزح يوم زجهروا نتماي تتوقنا بلينا إن سوماليا تتوقنا بلينا فغراس اللهم زوج زي بفلا يبزح حلف وانا كفكروا سمع يريمي كلاي دما ساعات وني بوام نيرم سلازي جبت نيشتي هاجر سلا زغني እዚ ሕጂ ግብፂ ክገብረልኩም ኢላቶም ዘላ ነቲ ካብ ኢትዮጵያ ዝረኽብዎ ዝነበሩ ሰዓት ከኣሊዎ እዮም ስለዚ ኣብ ኢትዮጵያ ተፀጋዕነት ከም ዘይብሎም እዮም ዝገብርዎም ዘለዉ እዚ ከዓ ክሊር ስትራቴጂ ኦፍ አይዞሌቲንግ ንኣቢ ንኢትዮጵያ ኮርነር ንምግባር ዝግበር ዘሎ እዩ ሶማልያ ምስ ግብፂ ዲል ጌራ ኣላ ኢልና ኣለና ኤርትራ ዲል ጌራ ኣላ እታኦም ተሪፋቶም ዝነበረት ኣብቲ ቦታቲ ጅቡቲ እያ ነይራ ከምኡ ድማ ሱዳን ካብ ቀደም ኣብ ጎኒ ግብፂ እያ በዚ ናይ ሱዳን ዘረባ የብሉ ድሮ ሰራዊት ናይ ግብፂ ወታደራዊ ዓቕሚ ንአልቡርሃን ይህቦ ከም ዘለዎን እቲ መን ከሚሉ ሕሜቲ ብተደጋጋሚ ንግብፂ ካሳ ከም ዘሎ እዩ ዝንገር ዘሎ ሕሜት ናይቲ ዕጡቕ ምልሻ አርኤስኤፍ ናይ ግብፂ ሰራዊት ናይ ግብፂ ኣፅዋር ናይ ካልእ ደገፋትን እዩ ንዓና ሽግር ዝፈጥረልና ዘሎ ብምባል ግብፂ ይኸሳሎ ስለዚ ግብፂ ንአልቡርሃን ትሕግዘላ እዚ ኻ እንታይ እዩ ብወገን ሱዳን እውን ኢትዮጵያ ንምቕርቃር ክጥቀሙ እንተኮይኖም ነቲ ዕጡቕ ጉጅለት ትከኣልይዎ ኣለዎ እዚ ከዓ ኢማራት ናብ ግብፂ ብዙሕ ኢንቨስትመንት ክትገብር ትመርፅ እንድሕር ኣላ ኮይና ኣብ ሱዳን ዘለውን ሓደ መረዳእታ በፂሖም ኣሎ ማለት እዩ ስለዚ ኣብ መንጎ ግብፅን ኣብ መንጎ ስዑድያን ኣብ መንጎ ኢማራትን ዘለዉ ኩነታት እውን ሓደ ገለ ነገር ደረጃ ዝበፅሐ ትህልኽ ናቶም ሲ ኣበይ ደረጃ በፂሑ ከም ዘሎ ንሪኦ ኣለና ኢማራት ግምቁሮ ብርግእ ዝበሉ ኮይኖም ዝብሉ ይመስሉ ኣለዉ እዚ ኮይኑ በቲ ናብ ጅቡቲ መምፅኦም ድማ ኣናደር ጌም ቼንጀር እዩ ንግብፂ ብዓይኒ ግብፂ ክትሪኦ ከለካ ምናልባት አልሲሲ ኣብዚ ሓለፈ 5 ዓመት ገይርዎ ዘይፈልጥ ስራሕ ይሰርሕ ዘሎ now things are working for him perfectly ናቱ ስራሕ ጥራይ ግን ኣይኮነን ዕንደራ ናይ ኣቢ ዝፈጠሮ እዩ እዚ ንኩለንተን ሃገራት ሽግር ስለ ዝፈጠረለን ታዲድ ስለ ደብዝሐ እንታይ ገይሮሞ እንታይ ዲኻ ክትገብር ትኽእል ብምባል ፅቡቅ ዝኾነ ዲል ብምግባር ጅቡቲ ድማ ሕጂ ንኣቢ ድቃስ ለይቲ ከም ዘይህልዎ ንዕኦም ገዲፉ ናበይ ክኸይድ ዝደሊ ዘሎ ናብ ሶማሊላንድ እዩ ዝኸይድ ዘሎ ስለዚ ጅቡቲ ኤቭሪ ራይት ኣለዎም ወይ እውን ንጅቡቲ ብዓይኒ ጅቡቲ ክትሪኦ ከለካ እቲ ዲል ኣብ ሶማሊላንድ ተገይሩ ዘሎ ንክፈርስ ለይትን መዓልትን እዮም ዝሓልሙ ዘለዉ ስለዚ ንዑ ከተፍርስ ትኽእል ሃገር ከመን እያ ግብፂ ምስ ግብፂ ዲል ክገብሩ ፀገም ዝበሃል የብሎም ኤርትራ ከማን ዲል ገይራ ኤርትራ ካብ ግብፂ ይኹን ካብ ካልእ ካብ ኢትዮጵያ ትኸስበ ነገር ኣይነበራ ስለዚ ኤርትራ ኢንዲፐንደንት ናፃ ዝኾነት ሃገር እያ ነይራ ግን እቲ ናይ ኢትዮጵያ ዕንደራ ስለ ዝበፅሐ ካልኣይ ድማ እንታይ ኣለኩም
ኤርትራ ብመንገዲ ግብፂ ብዙሕ መክሰብ ኣለዋ ነቲ ገዳ ኣሜሪካ ወሪዳቶ ዘላ ንክትዓሊ ዝበለፀ መሳርሒ ክትኮን ትኽእል ወይ እውን ነቲ ፕሮሰስ ከተሳልጥ ትኽእል ግብፂያ ብፍላይ ዶናልድ ትራምፕ ኣብ ስልጣን ተመፅኡ ኤርትራ ብመንገዲ ግብፂ ገይራ ነቲ ገዳ ክትዓልዮ ክትክእል ከም ትኽእል ይርዳእኒ ንዓይ but this is ድሕሪ ዝተወሰነ ድሕሪ ኣዋርሕ ክረአ ዝኽእል ጉዳያት ኢና ንርኢ ዘለና ግብፂ ምስ ስዑድያ ፅቡቅ ዝምድና ግብፂ ናብ ጅቡቲ ብምምፃእ ትገብሮ ዘላ ኩነታት ብኩሉ መንገዲ ክትሪኦ ከለካ ብጣዕሚ ኣገዳስነት ክህልዎ እዩ ስለዚ ኢትዮጵያ ዝኾነ ይኹን ሌቨሬጅ ወይ እውን ንዝኾነት ሃገር ፀቕጢ ንክትገብር ዓቕሚ ዝበሃል የብላን ንዝኾነት ሃገር ፀቕጢ ክትገብር ኢትዮጵያ ዓቕሚ የብላን ኣብ ሶማልያ እንታይ ፀቕጢ እያ ክትገብር ኩናት ክገብር ኢላ ፈራዕራዕ ክትብል ትኽእል እምበር ሶማልያ እንታይ ኢሎሞም ኣሎ ሰራዊትኩም ኣውፅኡልና ካብ ዓድኹም ናትኩም ሓገዝ ኣይንደልን ኢና ካብ መወዳእታ ናይዚ ዓመት ሰራዊትኩም ኣውፅኡልና ኢልዎም ኣሎ ጅቡቲ ኸ ካብ ኣብ ደገ ባሕርና ወፃኢ ክትከዱ የብልኩምን እዩ ዝብል ዘሎ ናብ ሶማሊላንድ ድሕሪ ከይዶም ክሳራ ከጋጥሞም እዩ ስለዚ ንሶማልያ እዮም ዝድግፉ ዘለዉ ጅቡቲ ሶማልያ ሉላውነታ ክትንከፍ የብሉን ዳትስ ዋይ ድማ ሶማልያ ኖ ጅቡቲ ኣብቲ ናይ ዩኤን ምስ ኤርትራ ዕርቂ ክንገብር ኢና ዝበሉ ቢካዝ ምስ ኤርትራ ፀገም የብሎምን ምስ ኤርትራ ፀገም ዘግብሮም መለስ ዜናውን እቲ ኣጀንዳ ናይ ኣሜሪካ ምስ ኢትዮጵያ ኮይና ትሽርኮ ዝነበረት ንሱ ዳኣይ እምበር ጅቡቲ ምስ ኤርትራ ፀገም ኣየብሎም ፀገም ሃልይዎም ኣይፈልጥን ኩሉ እቲ ምስ ሶማልያ ምስ የመን ንባእሶ ኤርትራ ክትዋጋእ ዝተገበረትሉ ምስ ካልኦት ዝገበርዎ ኩሉ ውፅኢት ናይቲ ፖሊሲ ዝግበር ዝነበረ ናይ ኣሜሪካ ብመንገዲ ኢትዮጵያ ክትገብሮ ትፍትን ዝነበረት እዩ ስለዚ ኤርትራ ትክክለኛ ሃገር ንዝኾነ ሃገር ስለዘይበደለት ካብ መዓልቲ ናብ መዓልቲ እናጣዕማ እዩ ዝኸይድ ዘሎ ንመለስ ኣብዚ ሓንቲ ቪድዮ ክበኩም እየ እስከ ንስማ እዚኣ all-inclusive mechanism for collaboration among the Nile Basin states. They emphasize that the Six-State Commission cannot, under any circumstances, be considered representative of the Nile Basin as a whole. The Egyptian President Abdel Fattah al-Sisi, in an event in Cairo, said that preserving Egypt's water resources is an existential issue. Despite the opposition, the agreement came into force. Ethiopian Prime Minister Abiy Ahmed called on the non-signatory states to join the effort. He called the CFA agreement. So, among ግብፅን among ኢትዮጵያን ጉዳይ ናይ ኒል መሊሱ ጋብ ፈጢሩ ስለ ዘሎ ኣብ ድማ ብትዕቢት ንግብፂ ዝኾነ ይኹን ዕድል ክባ ኣይደልን እዩ ዘሎ ምክንያቱ እታ ጉዳይ ናይ ግብፂ ነቲ ውሽጣዊ ፖለቲካ ስለ ዝጥቀመላ ዘሎ ግብፂ ክበሃል ከሎ ኢትዮጵያ ኣብ ሓደ ኣብ ጎኑ ክስለፍሉ ከም ዝኽእሉ ስለ ዝጥቀመላ ዘሎ ነዛ ጉዳይ እዚኣ ምስ ግብፂ ዝኾነ ይኹን ሕድገታት ክገብር ኣይወፅኦን እዩ ተዲኹምሎም እታ እንኮን ኢትዮጵያ ብሓደ ከተሓዛ ዝኽእል ንኤርትራ ክመልስ የለን ተነጊረዮም ከምኡ ድማ ንግብፂ ዝኾነ ይኹን ሕድገት ኣይገብረላን ከብከያ ንግብፂ እንተኢለዮም ኢትዮጵያ ኣብ ኣያ ምሳይ ክኾኑ ዝኽእሉ ዝብል ኣተሓሳስባ ስለ ዘለዎ ምስ ግብፂ ዝኾነ ይኹን ኮምፕሮማይዝ ክገብር ኣይኮነን ኤግዛክትሊ እዚ ኣካይዳ እዚ ድማ ንዑ ኣብ ሽግሪ ይእትዎ ከም ዘሎን ኣብ ዓዘቕቲ ይእትዎ ከም ዘሎን እዩ ዝንገር ዘሎ እዚ ከዓ ብግምጣል ናቱ ንኤርትራ እቲ ዝበለፀ ዕድል ንሽርክነት ዝፈጥረላ ዘሎ እዩ ሓንዳራ ኣካይዳ ናይ ኣቢ ንኤርትራ እቲ ዝበለፀ ሽርክነት ንክትገብር ዕድል ዝኸፍተላ ዘሎ ምክንያቱ ብዙሓት ሃገራት ስግኣት ናቱ ስለ ዘለዎም ንኣብነት ጅቡትን ኤርትራን ክዕረቓ ጅቡቲ ኣብ ማይ ምተገደሰትን በት ራይት ናው ኤርትራ ምስ ጅቡቲ ዝምድና ክትገብር ትክእል ኣለዎ ምክንያቱ ኤቭሪባዲ ፊልስ some pressure ካብቲ ኢትዮጵያ ትብሎ ዝነበረት ፀቕጢ ክስምዖም ስለ ዝኽእል ብፍላይ በዓል ጅቡቲ ድማ እዚኦም ንኣሽቱ ሃገራት እዮም ወላ ዝከላኸለሎም ሓይላዊ እንተሎ ስቲል ስግኣት ከም ዘለዎም ክትፈልጡ ኣለኩም ኤርትራ ግን ስግኣት ክህልዋ ይኽእል እዩ ስግኣት ዘይብሉ ሃገር የለን ግን ኤርትራ ድማ ነፍሳ ክትከላኸል ትኽእል ዓቕሚ ዘለዋ እያ ንኢትዮጵያ ድማ ፅቡቅ ጌራ ስለትፈልጣ ኣብዚ እዋን እዚ ሻዕብያ ፅቡቅ ጌሩ ስለትፈልጦም ሕልፍ ዝበለ ስግኣት ኣለዎም ማለት ኣይኮነን ኣብዚ ሕጂ ኣብይ ኣሕመድ ኣካይዳ ናቱ እንታይ ክኸውን ይኽእል ዝያዳ ኣቢ ናበይ ዘተኩር ዘሎ ናብ ወታደራዊ ዓቕሚ ናቱ እዩ ዘተኩር ዘሎ ብፍላይ ኣብዚ እዋን እዚ ብተደጋጋሚ ዝረአ ዘሎ ሓበሬታ እንተሎ እዚ እዩ ድሮናት ናይ ኣቢ ሰፊሕ ዝኾነ መጥቃዕቲ ኣብ ክልል ኣምሓራ ይገብራ ከም ዘለዋ ብዙሓት ህዝቢ ልዕሊ 100 ሲቪላውያን ተቐቲሎም ከም ዘለዎ ዝሓለፈ 2 መዓልቲ ኢቭን ኣብዚ መዓልቲ እዚ ብዝያዳ እቲ ድሮናት ናቱ ተኽሲ ናቱን ደብዳብ ናቱ ብድሮናት ብዝያዳ ብሓይሊ ይቐፅል ከም ዘሎ እዩ ዝንገር ዘሎ ናይ ብሓቂ ዝሕዝን ክሳብ ሕጂ ድማ ናይ ሰላም ኩናት ናይ ሰላም ኖቤል ተሸሊሙ ዘሎ እዩ ነቲ ናይ ሰላም ኖቤል እውን ክስሕብዎ ዘይምኽኣሎም ብዙሓት ሰባት ይግረሙ ብዙሓት ሰባት ብኡ ዝግረሙ ከም ዘለዎ ክንፈልጥ ክንክእል ኣለና again ካብታ ኣርስቲ ከይወፃና ሓንቲ ኣርስቲ ኣብዚኣ ክበኩም ዝደሊ Turkey's research ship Oruç Reis, escorted by Turkish warships, set sail this month from Istanbul to Somalia to search for what are widely believed to be vast energy reserves. The deployment is part of an energy and security agreement between Turkey and Somalia in what analysts say is an accelerating relationship. But they say growing regional tensions could threaten Ankara's aspirations.
Turkey needs Somalia. እዚ ንሪኦ ፀናሕና ኣብዚ ንሪኦ ዘለና እዛ መርከብ እዚኣ ነዳዲ ኣብ ሶማልያ ንክደሊ ብቱርኪ ትስደድ ዘላያ ሓንቲ ዓባይ ፕሮጀክት እያ ክሳብ እቲ ፕሬዚደንት ናይቲ ሃገር እውን ዝሳተፎ ዝነበረ እዩ ስለዚ እዛ መርከብ እዚኣ ነዳድን ጋዝን ናይ ሶማልያ ንክድህስስ ንክተውፅእ ይሰድዋ ዘለዉ እዮም ስለዚ ብቱርኪ ዓብይ ኣቓልቦ እዩ ዘለዋ ሶማልያ ኣጋይን ኢትዮጵያ ትገብሮ ዘላ ዓንዳር ኩነታት ነቲ ረብሓናታ እውን ሽግር ይፈጥረላ ኣለዎም ኩሎም ሪጂናል ፓወርስ ብሰንኪ ናይ ዓቢ ሽግር የጋጥሞም ከም ዘለና ንርኢ ዘለና ኣጋይን ቱርኪያ is a regional power ኣብ ሶማልያ ድማ ዕምቆ ዘለዎ ናይ ነዊሕ ዓመታት ዝቐፀለ ሽርክነት ኣለዋ ኣብዚ እዋን እዚ ድማ እቲ ግብፂ ጌራቶ ዘላ ንቱርኪያ ተወሳኺ ድርዒ ኮይኖም ዘሎ ግብፂ ሶማልያ ቱርኪያ ነቲ ባሕሪን ከባቢውን ጥራያ ዝያዳ ክሰርሓሉ ናብቲ ናይ ሃብቲ ባሕሪ ዘድሃበያ ዲል ጌራ ዘላ ግብፂ ግን ብሙሉእ ንመሬት ናይ ሶማልያ እያ ስለዚ ዝጋጮ ዘይኮነስ ዝመላላዕ ሽርክነት እዮም ገይሮም ዘለው ሶማልያ ድማ ምናልባት ናይ ግዜ ሕቶ ዳይምበር ሓያል ዝኾነ ሰራዊት ንክትሃንፅ ዕድል ኣለዋ ፀገም ናይ ሶማልያ ውሽጣዊ ፀገም ኣለዎ ኣብ መንጎም ተዓሌታውነትን እቲ ፀቢብነትን ብጣዕሚ ይሽግር ዘለዎም ትሕንፍሽፍሽ ናይቲ ዲሞክራሲ ዝበሃል ሓደ ገለ ይብል ሓደ ገለ ይብል ስለዝኾነ ብጣዕሚ ይከቢድ ከምኡ ድማ እቲ ፌደራል ሲስተም ኢሎም ዘታታትብሎም ከምዛ ንኢትዮጵያ ንምብትታን ዝሰርሕ ዘሎ እቲ ፌደራል ሲስተም ሶማልያ ድማ ከምኡ ንክትበታተን እዮም ከምኡ ገይሮም ስለዚ እተን ስቴትስን ናቶም ረብሓ ክገብሩ ንክሰማምዑ ብጣዕሚ ሽግር እዩ ብዛዕባ እቲ መራሒ ዘሎ ብዙሕ ኣሉታዊ እዮም ዝዛረቡ እሱ ግን ናቶም ውሽጣዊ ጉዳይ ስለዝኾነ ኣብ ናይ ውሽጣዊ ጉዳይ ካትክልኒ ብሓፈሻ ቱርኪያ ንባዕላ በቲ ኢትዮጵያ ትኸዶ ዘላ መንገዲ ልዑል ስጋኣት ይስምዖም ከም ዘሎ Tensions have been rising since January when Ethiopia signed a memorandum of understanding with Somaliland, a region that has unilaterally declared independence from Somalia. Under the agreement, Ethiopia will secure sea access in exchange for recognizing the breakaway state. Somalia condemns the deal, accusing Ethiopia of infringing on its territorial integrity. Turkey is mediating the conflict, but the dispute is broadening after Egypt started shipping arms to Somalia. Somalia's growing ties with Egypt can provide Somalia leverage to negotiate with Ethiopia on more. ብሓፈሻ እንታይና ንርኢ ዘለና ጉዳይ ናይ ሶማልያ ኣብይ ኣሕመድ ዓብ ጌጋ ከም ዝገበረ በደወይ ሓቂ ሓሶት ሓደ ካብቶም ሚኒስትራት ናቱ እቲ ኣሕመድ ሺደ ዝበሃል ኣብ ሕፁ ኣኼባ ከም ዝበሎ እቲ ዝዓበየ ጌጋ ዝፈፀምናዮ እንተለና እዚ ሜሞራንደም MOU ምስ ሶማሊላንድ ዝገበርናዮ እዩ ነቲ ሃገር ኣብ ዓብይ ዓዘቕቲ ከም ዘእተዋ ኢሉ ይዛረብ ኣሎ ኣብይ ኣሕመድ ካባ ክምለስ ኣይምለስን ካልእ ኣርስቲ እዩ ኣብዚኣ እስከ ሕጂ ንግረ መንገድና ናብ ካልእ ኣርስታት ብኢትዮጵያውያን ዝግበር ዘሎ ኩነታት እስከ ክንርኢ መጀመርያ ኢትዮጵያ ኣብዚ እዋን እዚ ኣብ ፕሮፓጋንዳ ናይ ውግያ ዘላ ላቀ ውጤት እንደሚያስመዝግብ ሙሉ እርግጠኛ ነኝ ማለት ነው። ቸሩ ግርማ ሰሞኑን በብላቴ ኮማንዶና አየር ወለድ ማሰልጠኛ ማዕከል ሁሉንም አይነት የውትድርና መሰረቶችን ተላብሶ ያጠናቀቀ መሰረታዊ ወታደር ነው። በዳበረ አቅም በተሻለ ውጤት መሰረታዊ ወታደር ከሆነ በኋላ ህልሙ ከዛም በላይ እንደ ቸሩሉ ኢትዮጵያ ያለችበትን ቀጠና ታሳቢ ያደረገና ብቁ የሰለጠነ የሰው ኃይል ለማፍራት የተጠናከረና ውጤታማ ብሓፈሻ ኣብ ወታደራዊ ዓቕሚ ፕሮፓጋንዳ ብጣዕሚ እንዲዮም ዝፀቕጡ ዘለው እንተኾነ እታ ሃገር እትያ ብዙሕ ሽግሪ ዘለዋ ንብል ዘለና ካብ ዜሮ ካብ ናቶም ሚድያ ካልኦት ሚድያ ኣንፃሮም ዝፃረቡ ዘይኮነስ ነቲ መንግስቲ ዝጉስጉስ እዮም ንኣብነት ኣብ ኦሮምያ ክንደይ ሰባት ተቐቲሎም ላለ 7 ሰባት ተቐቲሎም ቅድሚ ሓደ መዓልቲ ኣብ ነፍሲ ወከፍ መዓልቲ እዚ ኣብ ናይ ኣምሓራ ዝግበር ዘሎ ኩናት ከይፀብፀቡ እዮም ኣብ ናይ ኣምሓራ ብርቱዕ ዝኾነ ኩናት ይካየድ ከም ዘሎ እዩ ኣብቲ ደሓን ኣሎ ኩናት የብሉን ትብለሉ ቦታ በዚ ሰብ 8 ተቐቲሎም 10 ተቐቲሎም ሂወት ናይ ሰብ ኣብቲ ዓዲ ከም ሕሱም እዩ ዝሓልፍ ነዚ ትገብር ዘላ ሃገርካ ዲሞክራሲ ወይ እውን ካብ ኤርትራ ንላዕሊ ዲሞክራሲ ኣለዋ ኢሎም እዮም ዛረባ ኤርትራ ሰላም ኣለዋ ኤርትራ ሰላም ዘለዋ ሃገር እያ ከኒ ጀስት ነዚ ነገር ሓንጎልካ ንዑሲ ከስተማቕሮ ይኽእል ዶ ርግኣት ዘለዋ ሃገር እያ ኤርትራ ሰላምን ርግኣትን እቲ ዝዓበየ እዩ ናፅነት ማለት ማለት ካብ ገዛኻ ወፂኻ ብሰላም ኬትካ ንገዛኻ ክትምለስ ከይተቐተልካ ርጅኻን ከይተቐተልካ ናይ ሞት ስግኣት ክስምዓካ የብሉን ካብዚ እንዳዓሊ ናፅነት የለ ኤርትራ ዘለዋ ነዚ ኦልሬዲ ካብ ቀደሙ ሰሪሓትሉ እያ ብሓፈሻ ኣብ ኤርትራ ዘሎ ፀገም የለን ማለት ኣይኮነን ኣብቲ ካልእ ዘሎ ፀገም ከዘይትርዮ ስለምንታይ ናይቲ ካልኦት ፀገም ዘይዛረብሉ ንፅቡቕ ናቶም ጥራይ ዝዛረቡ 7 ሰብ መይቶም ዓብ ነገር እዩ እዚ ኤቭሪ ዴይ ካሰብ ይመውት ኣሎ ሃገር ድማ ከምዚያ ዘላ ንዓዓ ከመጉሱ ዝውዕሉ ድማ ኣለዉ ባይ ዘ ወይ ኢትዮጵያውያን ኮምፕሊት ለአንጻር ኤርትራ እንዲዮም ተበጊሶም ዘለዉ እዚያ ፅሕፍቲ እዚያ ራእይዋ እዚ ሚኒስተር ወይ ካብቶም ኣባላት ባይቶ ናይ ኢትዮጵያ እዩ ኣይ ቲንክ ሚኒስተር ናይ ኢሪጌሽን ዶ ገለ እዩ ነይሩ ሕጂ ኣውሪዶሞ ከይኮኑ እምበር እንታይ ዝብል ፅሑፍ ሼር ገይሩ ነይሩ
ኤርትራውያን ሲ ሓደ ሰብ ፖስት ዝገበራይ ነዚያ ሼር ገይርዋ ነይርሱ እንታይ ዝብል እቲ ሰብቲ እንታውነቱ ኣይፍለጥን ኣነ ጥልያናዊ ኤርትራዊ መበቆል ዘለኒ ሰብየ ንዓይ ዝገርመኒ ግን ኤርትራ ዝበሃል ሲ ጥልያን ዝፈጠሮ ኮንሰፕት ምዃኑ ቅድሚውስ ኢትዮጵያውያን እዮም ነይሮም ብምባል ይትዛረብ ያይ መፍደትዮም ነዚኦም ንክሐጉስ ኢሉ እዩ ካልኦት ሰባት ከንታይ ኢሎም መሊሶም ተሓቂ ማለት እዩ ኢትዮጵያ ዝበሃል ከጥልያን ዝመስረቶ ዘይኮነን ቅድሚ ጥልያን ኩለን ሃገራት ኣፍሪካ 54 ሃገራት ናይ ኣፍሪካ መግዛእቲ ዝመሰረተን ዘይኮናን ዶብናተን መግዛእቲ መስሪትዎ እዚ ከም ድሌትካ ክተሽርፈ ትኽእል ኤርትራ ካልእ ሽም ነይሩ ኢትዮጵያ ዝብል ሽሙ ካሕጂ ይመፅእ ኣቢሲንያ ዶ ገለዶ እንዲ ዝበሃል ነይሩ ስለዚ ኣገይን ሚኒስተር ዝኣክል ንልኡላውነትን ታሪክ ናይ ህዝቢ ኤርትራ ንዝኽሕት ወይ እውን ፖለቲከኛ ናይ ኢትዮጵያ ዝኣክል ንዑ ሼር ይገብሩ ኣለዎ እዚ ኸ እንታይ ዘርእየካ ኣንጻር ኤርትራውነት ዘለዎም ኣካይዳ ሕልፍ ዝበለ ምዃኑ ኤርትራ ናፅነታ ልኡላውነታ ነኽብር ዝብሉ ክሳብ ዝደልዎም እዩ ንኤርትራ ናፅነታ ንኸጥፉ ዳትስ ዋይ ኤርትራ ምስ ግብፂ ትገብሮ ዘላ ዲል ሞር ዳን ሃፒ እቶም ተጋሩ ድማ ካልእ ዓይነት ፕሮፓጋንዳ ፈንዮም ኣለዉ እዚ ገለ ካብኡ እዚ እዩ እጅ ስምዕዎ በሶማሊያ ንምዕስ ኤርትራ ሰራዊታ በሶማሊያ ንምዕስካር ብምስጥራዊ ስምምዕ ከም ዝበፅሐ ተፈሊጡ ኣሎ እዚ ዝተሓበረ መራሒ ኤርትራ ዝኾነ ፕሬዝደንት ግብፅን ሶማልያን ናብ ሃገሩ ኣብ ዝዓደመሉ እዋን እዩ እዚ ውዕሊ ተፈሪሙ ዘሎ ኣብቲ በሰለስቲን ሃገራት ዘውፅኦ ሓበራዊ መግለፂ እዚ ጉዳይ ምውፋር ሰራዊት ኤርትራ በሶማል እኳ ብዛጊድ እንተዘይተጠቐሰ 12,000 ኣባላት ሰራዊት ኤርትራ በሶማልያ ንምውፋር ኣብ ስምምዕ ከም ዝተበፅሐ ድማ ዲፕሎማስያዊ ፍልፍላት ፀብፂቦም ኣሎ ኣብቲ ወግዓዊ መግለፂ ሰለስቲን ሃገራት ግዛታውን ሉዓላውነትን ብጥብቂ ከም ዝሕልዋን ኣብ ሃገራት ምትእትታው ከም ዘይፃወረኦን ዘኣወጃ ዘን ሃገራት ካብዚ ተወሳኺ እተን ሃገራት በሚኒስትራት ጉዳያት ወፃኢን ዝምራሕ ፖለቲካዊ ምጥንኻር ኮሚቴ ብምጥያሽ ብስሩዕ ተራኺበን ንምኽኻር መደብ ሒዘን እየን ተንተንቲ እዚ ዞባ ምምኽኻር ዘን ሰለስቲን ሃገራት ንኢትዮጵያ ብኩሉ ሸነኽ ንምኽባብ ንኢትዮጵያ ድማ ኣብ ወጥሪ ንምእታው ዝዓለመ ከም ዝኾነ ንተቀራርባ ሓደገኛ ስለ ዝኾነ ድማ ነቲ ዞባ ናብ ጎንፂ ዞባ ከይቕይሮ ስክፍታ ከም ዘለዎም ተንተንቲኦም ዝገልጹ ዘለዎም እንትኾነ ወሃቢ ቃል ሚኒስትር ጉዳያት ወፃኢ አምባሳደር ነቢያት ጌታቸው ኢትዮጵያ ምስ ኤርትራ ዘለዋ ርክብ ሰላማዊ ምዃኑ ብምጥቃስ ርክባ እውን ከም እትቕፅል እዮም ገሊፆም ዘለዎም ኣብዚ ሕዚ እዋን ክልቲአን ሃገራት ጽቡቕ ጉርብትናን ምሕዝነትን ከም ዘለዎን ዝገለጹቶም ወሃቢ ቃል ኣብ ዝሓለፈ ዋርሕ ርክበን ከም ዝተበታተነ ግን ድማ ዝተፈላለዩ ፍጻመታት እውን ተራእዮም እዮም መንገዲ ኣየር ኢትዮጵያ ናብ ኣስመራ ዝኸይድ ዝነበረ በረራ ቅድሚ ሓደ ወርሒ ሰሪዙ ነዚ ስዒቡ ድማ ምትእስሳር ቴሌፎን እውን ከም ዝተቋረፀ እውን እዩ ዝግለጽ ጆብ ዘይብለን ግብፅን ሶማልያን ኤርትራን ድማ በአንጻሩ ኣብ ኣስመራ ሓበራዊ ርክብ ብምግባር መንግስቲ ኢትዮጵያ ዝያዳ ቆላሕታ ክገብረሉ ይግባእ ክብሉ ድማ ገለ ኢትዮጵያውያን ዲፕሎማስኛታት እዮም ዘጠንቅቑ ዘለዎም መራሕቲ ኤርትራ ግብፅን ሶማልያን ብሓሙስ 10 ጥቅምቲ ኣብ ዘካየድዎ ስሉሳዊ ዋዕላ ብዛዕባ ሶማልያ ሱዳንን ፀጥታ ቀይሕ ባህርን ብሰፊሕ ከም ዝተዘራረቡን ኣብቲ ኣብ ርእሲ ከተማ ኤርትራ ዝኾነት ኣስመራ ዝተኻየደ ዋዕላ ንፈለማ እዋን ከም መራሒ ሃገር ናብ ኤርትራ ዝበፅሐ ፕሬዝደንት ግብፂ ዓብደልፈታሕ አልሲሲ ድማ ሶማልያዊ መዘኑ ሓሰን ሼክ ማሕሙድ ንክልቲኦም ብሓፈሻ ኢትዮጵያውያን ብፍላይ ድማ ካብ ተጋሩ ብዙሕ ፕሮፓጋንዳ እዩ ክነፍስ ጀሚሩ ዘሎ ሰራዊት ናይ ኤርትራ ካብ ባድመ ወፂኡ ዝብል ሓደ ካብ ክኸውን ከሎ ባዕሎም የብርይዎ ባዕሎም ድማ ሓቂ ይኮነን ብምባል እስከ ተጋሩ እንታይ ይፀገሞም ኣብዚኣ ንእሽተይ እስከ ንስማዮ ዝገበረ ባዕሉ ፕሬዚደንት ትግራይ ዘሎ ሕዚ ኣይተ ጌታቸው ረዳ ምዃኑ ዶክተር ደብረጽዮን ነጊርና ባዕሉ ጌታቸው ረዳ መፅኡ ድማ ንህዝቢ ትግራይ ስጋዕ ዝረብሐ ኣይኮነን ምስ ሻዕብያ ምስ ካሊኡን ክሰርሕ እየ ዝብል ኮንፈርሜሽን ይወይ ስለዚ ናይ ደብረጽዮን ዘይኮነስ ናይ ጌታቸው ካልኣይ ኣብ ናይ ውዕሊ ፕሪቶሪያ ጉዳይ ዝምልከት ውዕሊ ፕሪቶሪያ ካብ ዓለም ለኸ ብርኪ ኣውሪዱ ናብ ናይ መንደር ተዓንቶ ዝገለጽክዎ ንኣብነት ናይ ኣምሓራ ሓይልታት ኣብቲ ውዕሊ ዘየለው እንዳሃሎ ኮሚቴ ተጣይሹ ኣብቲ ድርድር ናይ ብዛዕባ ናይ ሰሜን ምዕራብ ትግራይ ተመለስቲ ተመዛበልቲ ክዘራረብ ከሎ ናይ ሰሜን ጎንደር መሓዳር ኸይዱ ምስኦም ክደራደር ዝገበረ ግዝያዊ ምምሕዳር እዩ ውዕሊ ፕሪቶሪያ ተፈጺሙ ኣብ 3 ድዩ 6 ወርሒ ብምሉእ ትግራይ ሓራ ወፂኡ ህዝቢ ውሕስ ፀጥኡ ተሓሊሉ ክምለስ እንዳተገበኦ ናይ ኣብ ትሕቲ ፌደራል መንግስቲ ኮይኑ ፀጥታ ውሕስና ከይተዋሃቡ ህዝብና ከምቲ ቅድሚ ሕጂ ባይሩ ደፊሩ ዘውፅኦ ህዝብና መከላከያ ኣብ ትሕቲኡ ንክመሓደር ብዘይ ፀጥታ ተሰይዱ ሕዚ እውን ይድፈር ይጭወ ይቅተል ኣሎ እዚ ዝገበረ ግዝያዊ ምምሕዳር ምክንያቱ ግዝያዊ ምምሕዳር ተጣየሸ ውዕሊ ፕሪቶሪያ ከፍፅም እዩ ትቐንዲ ካብተን ተዋሃቡ ዕማማት ናይ ስግግር ምምሕዳር እውን ስለ ዝኾነ ተዓንቶ ትገልጾ ዝነበረ ውስናት ዕማማት እዚ ዘፍርስ ዘሎስ ባዕሉ እቲ ግዝያዊ ምምሕዳር ዘይኮነን እዩ ኩናት ዝብል ከመዓዝ እዩ ንደብረጽዮን ጉጅለ ዝበልዎ መዓዝ እዩ ትውዕል ፕሪቶሪያ ኣብኡ ዘለዉ ነገራት ንምትእስታዊ ይፍተን ከም ዘሎ ይሰምዕ እየ ብፍላይ ብፌደሬሽን ቤት ምክሪ በቲ መራሒኡ ብመንግስቲ እውን ማለት እዩ ተዘርክዮ እንድሕር እዚ ተቀቢሉ እቲ ግዝያዊ መንግስቲ ጀስት
يكحد الله إلى كوسدية مالت ريفرندم يجبروا اليوم ساتهم نجيتها شوجن ريفرندم يجبرت بال يسمعون كشاب حزي إن أنت أي كبل دل لهم خمس بال يسمع الله إياه أول قرابة ريفرندم كجبريو سلزق كوسن يردان اليوم انكفاتها الله سلزق يسنحده بخالي جزء كون سمعنا قرات الله كلايتهم محداري إتو كلاينا هو واحد ما حاول إتو زبل ون يتحدى جهود غير صحيح وزلا ጸጥታ ትግራይ ዘይ ማዕተወ ጸጥታ ትግራይ ኮ ከአቱ ኮ ይخل እኮ እዩ هو هذه سلام ناي مجمرة بريتوريا يመስለኩም ሲሸልስ صغروا حسابات نيرهم بالصغنا كاولبهم ديوم نسمونا ديوم بزي قدس اوفر زغورهم ነገራት نيرهم احنا نقبل نزلنا نا اوروبا مرا امباسادر حزو زمص حساب نيرو بخلت سمون اسمرانا اتينا بثلاث سمون ديسانا اتينا قرينا ريجكت غورنا زربازيا ناي ጌታቸው ረዳ እንታይ ተስመፈልት ማለው ወያኔ ኣብቲ ግዜ ኩናት ክጅምሩ ከሎ ኣብ ትግራይ ዕላማናቶም ክልተ ረጂም ቼንጅ ነይሩ ኣብ ኤርትራ ዘሎ መንግስቲ ምቕያርን ኣብ ኣዲስ ኣበባ ዝነበረ ንክልቲኦም ንኣብን ንፕሬዝደንት ሃገር ኤርትራ ኢሳያስ አፈወርቅን ንምእላይ ነይሩ መንግስቲ ፕሬዝደንት የኮነስ መንግስቲ ንምቕያር ስለዚ ናይ ትግራይ ሓይሊ ብሙሉ ወታደራዊ ዓቕሚ ናይ ኢትዮጵያ ተጠቂምካ ንክልቲዩ መጀመርያ ብክልተ ሰሙና በስመራ ድሕሪ ድማ ኣብ ሳልሳይ ሰሙን ድማ ኣዲስ ኣበባ ብምምፃእ ንክልቲዮም መንግስታት ቀይርካ ንኣሜሪካ ከም ድሌታ ንክትከይድ ከግብር ዝኽእል ሓይሊ ንምፍጣር ነይሩ እዚ ነይሩ ሲክሬት ነዚኦም ኩናት ጀሚሮም ሳቶም ንህዝቢ ትግራይ ናጽነት ትግራይ ወይ ገለ ባዕሎም ነቲ ኩናት ጀመሩ ወሶም እዮም ነቲ ፈደራል ሰራዊት ዝሃርሞ ንሶም እዮም ስለዚ ኣጀንዳ ናቶም እዚ ከም ዝነበረ እዩ ዝነግረኩም ዘሎ ብሕፅር ዝበለ እዚ ግዜ ኩሉ ናጽሃየ ንሓቅናቱ ሓቅቲ ሸፈት ናቶም ትሕማቅ ናቶም ተንኮል ናቶም እናተጋህደልና ይድመጽ ዘሎ ኣብዚ ስምዕዎም ተንኮል ናቶም ክሳዕ ክንደይ ከብድኻ ዝበልዓካ ምዃኑ ምንም ልረዳው አልችልም የኤርትራ እንደ አገር መኖር ለትግራይ ህዝብ የከፋ የህልውና አደጋ ነው ብያምናለሁ ይሄንን ታዲያ የኢትዮጵያ መንግስትንም በተመለከተ እለው የነበረ ነገር ነው የማምንበት ነገር ነው በነገራችን ላይ ኢትዮጵያዊ መንግስት በኢትዮጵያ ኑሮ ቢሆን ኖሮ ኤርትራ እንደ ሀገር አቦርት እንድታረግ ከመጀመሯ በፊት እንድትሞት የማድረግ ስራ ይሰራ ነበር ኦፍ ኮርስ ሳትጀመር የሞተች ሀገር ናት አሁንም ግን እስትሪዎ ዘለዎም አይነ ስውር እዩ አይኑን ተዝር ነይሩ እንታይ ክፋት መገበረ ጥራይ ካትብል ናተይ ሕልሚ ናተይ ባህጊ ይብላሎ ኤርትራ ክትጠፍእ ክትድምሰስ ጥራይ ደምለኹ እቲ ቅድሚኡ ዝነበረ መለስ ዜናውን ካልኦትን ዝገብርዎ ዝነበሩ ድማ ስራሕ ናቶም ብትክክል ኤርትራ ንክድምሰስ ደምለኹ ንክድምሰስ እዮም ሰርሑ ነይሮም ዝሕጂ መፅኡ ዘሎ መንግስቲ ኣትሒንዋ እምበር ኤርትራ ንክድምሰስ ኢና ንሰርሕ ነርና ናተይ ረብሓ ናተይ ድሌት ድማ ኤርትራ ንክድምሰስ እዩ ዝብል ዘሎ ንሕና ትግራይ ንክድምሰስ ክንብል ኣይንኽእልን ኢና ከም ናቶም ረሳሕ ኣእምሮ ስለ ዘይብልና ረሳሕ ትግራይ ተደምሲሳ ድማ ከም ኤርትራዊ እንታይ ረብሓ ኣለካ ናቲንግ ህዝቢ ተቐቲሉ መዓት ህዝቢ ጠፊሉ ኣብ ዘይጠቅም ኩናት በዓል እዚኣቶም ኣብ ዝህንድድዎም ዝነበሩ ንስማዕዮ ግንዳሃን የኢትዮጵያን ብሔራዊ ጥቅም ለማስጠበቅ ከኢትዮጵያን ከመጥላት በቀር ሌላ የራሱ መገለጫ የሌለው ኤርትራዊ ብሔረተኝነት የሚባል ማንነት ሰርቫይቭ እንዳያደርግ ሪሶርሱን አስተባብሮ ይሰራ ነበር ብዬ አምናለሁ አሁንም ዛሬ የምንነጋገርበት ርዕስ የትግራይ ጉዳይ ስለሆነ ብቻ በዛ ላይ አተኩራለሁ የትግራይ ጉዳይ ላይ ና አና ዝበልዎ ናቃቶም ተጠውዩ አካተደ እሰቁ ኢዶም ተፈደዩ ዓለም ረየቶም ተጥልዑ ከውዩ حفت عملو بعال عنبر براح قوم تسير أتا حسب الحقور بالبلوة يدخل هو كرس رسم كم أخلق عد السراويتهم ملوك إلهم كذا كر إلهم هيبهم سيم بعد احتروا ويس مملس جزاء كلام سكر وكذا يحنكو لعلو الشب خون زنتي أبيع نعلم كنوم تحيق زن بعلو بعد ناسي عيد اليوم من هاي بقوا من محل بارعنا همكم يتقطعوا بما حلمك تشبطوا حنفنف بحالتي سعر الزي منهم نبلاش فتنتي سانتي ما يرخبون انترفوا مقرستي بلا الحوق وينو زيب كل جهرا بقلت ايزونا مهزدي ايزونا
شما نبلات عمامنا أخي لا يقعنا لما عسي عدينا عقات يبنا نحس وسينا قدم نشكلنا حطوي معنا وسيلنا عين ملسن كرماجنا مهرنا وين ترتن كيدللنا كردا الحرق اللي أنفلنا طريقنا هيا نقلاطف نحبس نرتن ديلكم نركب رتقرنا يبلنا ናይ መጨረሻ ናይ ጳጉሜ ውግእ እናተኻየደ ማለት እዩ ጳጉሜ ኣብ ዝኸድናሉ ሰዓት ጅቡቲ ኣቐድሙ ጅቡቲ ንኸድ ምዃንና ዝገለፀ ናይ ባዕልና ኣመራርሓ እዩ ናይ ወፃእተኛታት ሚድያ ዝገበረሉ ምክንያት ትፈልጥ እየ እዋ ሕዚ ታላ ገጽ ንገጽ ከረኽበካ ኣብ ሕክምና ገዲፎም መኸዱ ሓሚማ እዚ ታሪክ እዩ ታሪክ ጅግንነት ናይ መንእሰያት ናይ ኤርትራ ፀውራ ናይ ኤርትራ ብምሉኡ ብጅግንነት ናይ ህዝባ ጉንባር ዝመልአ ስለ ዝኾነ ኤልሳ ክዳነ ዛደራፊት እዮም ዝብሉ ዘለዉ ሓውና ድማ ፅቡቅ ዝኾነ ምስክርነት እዩ ክስነት ስለ ዘለዎ ናይ ብሓቂ ብድንጋፀ ናይ ፀላእት ዘይኮነ ኤርትራ ብጅግንነት ናይ ደቃ ከም ሃገር ቆይማ ዘላ ቀደም ይኹን ሕጂ ኣብዚ ሕጂ እዋን ደሎ ድማ ናብቲ ካል መዳይ ክንሰግር ኢና ጅግንነት ዝተፈላለየ ዓይነት ኣገባብ እንዲ ዘሎ ሓድሽ ጅግንነት ናይ ልምዓት ብዙሕ ሓበሬታ እንዲ ዘለኒ ምናልባት እዚ ፅንሕ ኢልኩም ፅንሕ ኢለ ክኸይድ ኣብ ድሓን እዚኣ እስክንስማዕ 2024 ዓብዪ ዓወት ዘመዝገበት ሃገራዊት ጋንታ ቅድድም ብሽክለታ ኤርትራ ሎሚ ወግዓውን ህዝባውን ኣቀባብላ ተገይርላ ድራት ሻምፒዮን አፍሪካ ብክልቲዩ ጾታታት ድሙቕ ዓወታት ዘመዝገበት ሃገራዊት ጋንታ ቅድድም ብሽክለታ ኤርትራ ሎሚ ሰሉስ 15 ጥቅምቲ ኣብ ሰዓታት ንግሆ ናብ ሃገራ ኣብ ዝተመልሰትሉ ህዝባውን ወግዓውን ኣቀባብላ ተገይሩላ ኮሚሽነር ባህልን ስፖርትን አምባሳደር ዘመደ ተኽለን ኣካየቲ ፌደሬሽን ብሽክለታ ኤርትራን ኣብ ኣህጉራዊ ማዕርፎ ነፈርቲ ኣስመራ ተረኺቦም ኣኽሊል ዕንበባ ኣበርኪቶምላ ፕሬዚደንት ኢሳያስ አፈወርቂ ንኣባላት ኣሰልጥንትን ኣካየትን ናይቲ ሃገራዊት ጋንታ ኣብ ዓዲ ሃሎ ኣብ ዝተቐበለሉ በቲ ዝተመዝገበ ዓወት የውሃኑን መላእ ህዝቢ ኤርትራ ድሕሪ ምግላፅ ኣብ ኩሉ ዓይነታት ስፖርት ተወዳደርቲ ጥራይ ዘይኮኑ ሰዓርቲ ስፖርታውያን ብብዝሕን ዓይነትን ንምፍራይ ብዕቱብ ክስራሕ ተላብዮም አምባሳደር ዘመደ ተኽለ ብወገኑ ተመዝጊቡ ዘሎ ዓወት ውፅኢት ናይቲ ብህዝብን መንግስትን ክግበር ዝጸንሐ ደገፍን ምትብባዕን ከም ናይ ብሓቂ ዝሕጉስ እንድዩ እስከ ካባፎም ንስማዕ የነቶም ተወዳደርትኻ ኣብ መወዳእታ ምስ ኣሰልጥንትን ዕውታትን ተቀዳደምቲ ኣባላት ሃገራዊት ጋንታ ኤርትራ ዘካየድናዮ ሓፂር ዕላል ቀፂሉ ክቐርብ እዩ ምክትታልኩም ክትቅፅሉ ብክብሪ ይዕድም መጀመርታ ስመይ ሱዛን ኣፍሳ በሃል ሻምፒዮን ኣፍሪካ ብጣዕሚ ፅቡቅ ነይሩ ማራፍትዮ ደስ ዘብለት ካብ ቦታ ወላት ውድሩን ፅቡቅ ነይሩ ኣብ ጋንታ ውህደት ብጣዕሚ ፅቡቅ ነይርና ካብ ኤርትራ ጀሚርካ ማለት እዩ ስምረት ነይሩ ፍቅሪ ነይሩ ብጣዕሚ ፅቡቅ ፍቅሪ ከዓ ከም ጌርና ዓወት ክነምፅእ ዝገበረና ማለት እዩ ምድላው ብጣዕሚ ፅቡቅ ነይሩ ክሳብ 3 ሰሙን ዝኸውን ነይርና ማለት እዩ ውህደት ነይሩ እቲ ኣብ ትሬኒንና ብጣዕሚ ፅቡቅ ነይሩ ፅቡቅ ጌርና ስለተዳለና ከዓ ዕውታት ጌርና ወፂና ማለት እዩ ደረጃና ብጣዕሚ ፅቡቅ ኣሎ ብፍላይ ሻምፒዮን ኣፍሪካ ሕጂሲ ኣብ ጋና ጌሻ ከለኹን ሕጂንሲ ብጣዕሚ ፅቡቅ ኣሎ ማለት እዩ ዝበርታዕ ሳውዝ ኣፍሪካ ነይረን ሳውዝ ኣፍሪካ ከዓ በቃ ብጣዕሚ ፅቡቅ ኣለና ንሕና ናብ ደረጃ እንመፂናስ ክንስዕረን ጀሚርና ማለት እዩ ፅቡቅ ኣሎ yes እንዴ ኣብዚ ከምዚ ምትላኽ ዝዓይነት ኣሎ መስለኒ ኣው ግን ማልያ ናይ ሃገራዊት ጋንታ ምስ መለስካስ ገለ ነገር ይስማዓካ እዩ ብኸም ይብላና ብጣዕሚ ፅቡቅ ነይሩ ፀወታ ከምዚ ኬና ክንዕወት ኣብ ዝተዳልናሉ እንዲና ኸይና ህዝቢ ኤርትራ ከዓ ብጣዕሚ ፅቡቅ ተቐቢልና ኣብ ኤልዶሮንት ምስ ኣተና በቃ ኩሉ ፅቡቅ እዩ ነይሩ ህዝቢ ኤርትራ ሳይተጋደፈና ብጣዕሚ ፍሉይ ካብ ኩሉስ ተን ተፃወቲ ብቕዓት ኣለወን ሓይልናስ ርኢና መፂና ብጣዕሚ ፅቡቅ ዓወት ኢና ርኢና ኩሉ ማእተና ነይርና ሕጂ እውን በቃ ዝለዓለ ደረጃ ርኢና ብቕዓት ርኢና ዝተሸሊና ክንመፅእ ሽሩ ኣብዚ መፅናት እዩ እምበር ፅቡቅ ነይሩ ፀወታታት ኩሉ ካብ ኩሉስ ኣብዚ ንዝብሮ ግዜን ኣብኡንስ በበይኑ ግዜና ማሓይሽና ኩሉ በቃ ተቐይርና ኢና መፂና ዘለና በቃ ታዘላትና ኣነስ ከሪያ ኣለኒ ወፂ ክሓብእስ የብለኝ እዚ ምስፕሪንት ክኾን ገለልካስ ትዕቅብ የብልካ ታዘላትካስ ክተሪያ ኣለካ እሱኢኻ ሃሲና ኣብ ቻምፒዮን ኣፍሪቃ ኸይድና ዘዕወትናሉ ምክንያት ኣብዝስ በቃ ናይ ዘለና ሳይንፃወትና ቻምፒዮን ኣፍሪቃ ግን ኤርትራ ጥቂ ስለ ዝገበርና በቃ ፍሉይ ዓወት ኢና ርኢና መፂና ብጣዕሚ ፅቡቅ ካብ ኣሰልጠንትና ጀሚርካ ቸክሊስትና ማሳጅ ዝገብረና ብጣዕሚ ፅቡቅ ምድላው ገይሮምልና በቃ ካብ ጀሚርካ ክሳብ ዓውስ ክሳብ ሕጂ ስቲል የተጋረፍና ማርያም ምድላው ገይሮምልና ማለት እዩ I really hope መንግስቲ ኤርትራ ነዚኦም ውልዶ መንእሰያት ብፍሉይ ፎከስ ክገብረሎም ወላ ኣብ ዲያስፖራ ዘሎ ሰብ ኣበርክቶም ገበረ ነይሩ ብሓፈሻ ግን ናይ ብሓቂ ሕጂ ኣቲና ክሬዲት ክንወስዶ ይንኽእል ኢና ናይ ብሓቂ ፍሉይ ስራሕ
ህዝብን መንግስትን ኤርትራ በታ ዘለዋ ዓቕሚ ነዚኦም ኣፍሪሎ ናይ ብሓቂ ክብሪ ዝግብኦም መንእሰያት እዮም ነቲ ነዚ ኩሉ ዝፀዓረ መንግስቲ እውን ክብሪ ይግብኦ ይሓቂ ንምዝራብ ጎዲሉ ኢልካ 10 ግዜ ምክሳስ ዘይኮነ ፅቡቅ ክመፅእ ከሎ ድማ መጎስ ክትህብ ክትክእል ኣለካ ናይ ብሓቂ ዕውታት ዝኾኑ መንእሰያት ኢና ርኢና ብፍላይ እተን ደቂ ኣንስትዮ እስካብ ዝኻነ ንስማ እንትርፎ ሜሮን ተሸመ ማለት እዩ ከምኡውን ሄኖክ ሙሉ ብርሃን ካልእ ኩሎም ናይ ውሽጢ ዓዲ እዮም በቃ ብጣዕሚ ፅቡቕካ ኩላህናስ እንዴ ካብቶም ፕሮፌሽናል ኣይሓውና ከማን ካብቲ ዝነበረ ናይ ቅድሚ ዓመስ ተሲሩ ሪከርድ ልመፅ ማለት እዩ እዚ ከዓ ንቐፃሊ ጥራይ ከምኡ ይኹን ፀገም የብሉን ወዲ መፅ እውን ክንሰብሮ ኢና ነዚ ሪከርድ ፀገም በቃ ብጣዕሚ ፅቡቕ ትምህርቲ እውን ክንረክብ ሓጊዘና ፒሲኣይ ሰንተር ማለት እዩ ስለዚ ነዚ ዕድል እዚ ብምኽፋቶም ሲ ከመዝግኖም ደሊ ማለት እዩ ወበቃ ንሓቂ ዘራ ካብ ቀደም ማለት እዩ ዳርጋ ኣብ ቱር ደ ፍራንስ ተዓዋታይ ቀጠልያ ማልያ የደሊ ካብቲ ቢንያም ሃትሪክ 3 ገይሩ ካብኡ ብልፅ ዝበለ ተዓዊተ ክወፅእ ደሊ ቀጠልያ ማልያ ሒዘ ማለት እዩ ያው ፈጣሪ ተሓወሰ በፂሕኻ እቲ ዕላማ ሒዝና ዝኣተና ቅድሚ ድሮ ማለት እዩ ቅድሚ ኮርሶ ምእታውና ብኣሰልጣኒና የና ዘካርያስ ተዋሃበና መምርሒ ነይሩ 4 ቆሪፅና ክንከይድ እቲ ዕላማ ነይሩ ልክዕ ከምቲ ዝበለና ከዓ ዳርጋ እቱ ኢልና ነቲ ፀወታ ንክንመዝኖ ስለ ሓንቲ ተሸገርና እቱ ምስ በልና ልክዕ ነንብብ ኮርሶ ተባሂልና እቲ ቦታ ብርትዕ ብርትዕ በል ክሮኖ ጌርና ነርና ብሮኖ ክንፈርዶ ይከኣልና ምክንያቱ ናይ ሮድ ስለ ዝኾነ ማለት እዩ ሽዑ ግን ከምዚ ወላ ሓንቲ ተሸገርና በቃ ብቕዓት ዲና በሊፅና ወላ እንታይ ርዳእኒ ይከኣለን ኣብ ውሽጢ 7 ድሕሪ 7 ትሪእዎም ዘለኹም ኣዝዮም ውልደ መንእሰያት እዮም ኣብ ብሄሪ ቲቪ ከድኩም ክትሪእዎ ኣለኹም ብሰፊሑ ናይ ብሓቂ ዝሕጉሱ ንኣሽቱ ምልምል መንእሰያት እዮም ኣም ቨሪ ቨሪ ሃፒ and proud of these young people ኣምላኽ ይተሓወሶ ከምቲ ዝብልዎ ዘሎ ካብዚኣቶም ተኣምር ክንረኸብ ንኽእል ድማ ከንታ ኣብ ጥርጥር የብልና ካብቲ ዜናት ከይወፃና ድማ ዜና ልምዓት ኤርትራ ኣብ ዝለንቀነ ብዙሕ ዜናታት እዩ ዝወፅእ ዘሎ ኤርትራ ብዙሕ ፅቡቅ ከም ትኸይድ ዘላን ብዙሕ ማሽነሪታት ንህንፃ ንሕርሻ ዝኸውን ትእቱ ከም ዘላን ኣባፅእ ሓዳሽ ዓባይ መርከባት እያ ብዙሕ ከምዝታት ከም ዘራገፈት እዩ ዝንገር ዘሎ ስለዚ ተስፋ ዘለዎ ብሩህ መፃኢ ኢና ንርኢ ዘለና ኤርትራ ናብ ሓድሽ መድረክ ተኣቱላ ዝተኣትዎ ዘላ መድረክ ድማ ዓይንኻ ብምርኣይ ጥራይ ዕጋበት ዝባካ እዩ ኣብ ተግባር ምስ መፀ ካልእ ነገር እንዲክኸውን ግን ናይ ብሓቂ ኤርትራ ትኸዶ ዘላ መኣዝን ህዝቢ ኩሉ ኣብ ጎንዲ ኮይኑ ኣይዞኹም ኣጆኹም ክብል ክኽእል ኣለዎ ዓቕሙ ከበርክት ክኽእል ኣለዎ ልዕሊ ኩሉ ድማ እቲ መኣዝን ሃገር ትኸዶ ዘላ ኩሉ ሰብ ክርዕሞ ኣለዎ ልዕሊ ኩሉ ድማ ዋላ ኣብ ሚድያ እውን ተማሒሾም ኣለዎ ብዙሕ ሓድሽ ሓበሬታታት እዩ ዝወፅእ ዘሎ ብዙሕ ግዜ ቀዳማይ እቲ እውን ነይሮም ማለት ኣይኮነን ግን ከምዚ ኢሉ ኮሚኒኬትድ ይኸውን ኣይነበረን ብሓደ ወገን ጥራይ እውን ኣይኮነን ነቕፋ ፕረስ ሓደ ካብቲ ዝቐልጠፈን ዝበለፀን ሓበሬታ ዝህብ እንድዩ ግን ካልኦት እውን ኣብ ኤክስ ንኣብነት ብዝተፈላለየ መንገዲ ፖስት ገይሮሞ ነይሮም እዮም ስለዚ እዛ መርከብ ከም ዝኣተወትን ሓድሽ ቴክኖሎጂ ይኣቱ ከም ዘለዎን ንህንፃ ንካልእ ዝኸውን ብዙሓት መራኽብ ናብ ባፅዕ ኣትዋ ከም ዘለዋ ዝገልፅ ሓበሬታ ኤፍሬም እውን ሸር ገይርዎ ነይሩ ናይ ብሓቂና ደስ ዝብለና እዚኦም ከምዚ ዓይነት ሓበሬታ ካብ ውሽጢ ዓዲ ተውፅኡ ዘለዎም ዓብ ስራሕ እዮም ትሰርሑ ዘለኹም ንሕና ድማ ተቐቢልና ነቶም ንዓኻትኩም ዘይረኣዩ ንኽርእይዎ ከነመሓላልፎ ክንፍትን ኢና ናይ ብሓቂ ተሓጋጊዝካን ተመላሊእካን ትኸዶ ጉዕዞ ምዃኑ እዩ ሃገርና ኣብ ፅቡቅ ደረጃ ናብ ፅቡቅ ኣንፈትን ትኸይድ ኣላ ብዓይኑ ቁጠባ ብዓይኑ ዲፕሎማሲ ብካልእ መንገዲ ኩሉ ንሪኦ ነርና ውፅኢት ከም ውፅኢት ናቱ ድማ ብፍላይ ኣብ ህንፃ ዘተኮረ ብዙሕ ነገር ኣብ ኤርትራ እውን ይስራሕ ከም ዘሎ ንርኢ ኣለና ፅርግያታት ይፅገና ኣሎ ንኣብነት ኤፍሬም ኣብ ካልእ ቪድዮ እውን እንታይ ኢሉ ነይሩ መንገዲ ባፅዕ ተፀጊኑ ከም ዘሎ ፅርግያ ባፅዕ ኣስመራ ማለት እዩ ስለዚ እቲ ካልእ ድማ ኣብ ኣስመራ እውን እቲ ፅገና ኣብ ፍልፍል ቲቪ እውን ብሰፊሑ ብዛዕባ እዚ ተዛሪቦም ነይሮም ስለዚ ናይ ፅገና መስርሕ ይቕፅል ከም ዘለዎን እቲ ሃገር ንምሕዳሳ ጉያ ይግበር ከም ዘለዎን ስለምንታይ ንእሽተይ ትንፋስ ኣብ ዝረኸበትሉ እቲ ሃገር ክትጓያያ ትፍትን ካብ ቀደም እንታይ እቲ ፀገም ግን ትንፋስ ከም ዘይትረክብ ካብ ሽግር ናብ ሽግር ንኽትሰጋገር ዝገብር መስርሕ ስለ ዘሎ እምበር ንእሽተይ ዕድል ክትረክብ ከለት ሃገር ነቲ ነገራት ንኽትቅይር ኩሉ ግዜ ምስ ተጓያየት እያ ንሪኦ ዘለና ልቺ ናይ ኣስመራ ብዓብዩ ኩሉ ዲ ዋላ ብዓብዩ ከም ዝተኸፈተ ብዙሕ ናይ ህንፃ ንብረት ይኣቱ ከም ዘሎ ንኮንስትራክሽን ትጎይ ከም ዘላ ንህንፀት ትጎይ ከም ዘላ እቲ ሃገር ኢና ንርኢ ዘለና ናይ ብሓቂ ልብኻ ዝመልእ ተስፋ ዝህብ መድረክ ኢና ዘለና እቲ ንደልዮ ድማ ቀስ ኢልካ እዩ ዝብፃሕ እንኳ ጥራይ ናብ ዝተበገሰት ሃገር እምበር ኤርትራ ንእሽተይ ሃገር እያ ፒኮ ቤሎ ንክትገብራ ከቢድ ክኸውን ኣይክእልን እዩ ብፍላይ እቲ መንግስቲ ዘለዎ ፀጋታት ሪል ኣዋዲዱ ስለ ዝሰርሕ ኣብ ካልእ ጓል መንገዲ እውን ስለ ዘየጥፍእ ሃገር ንክትለምዕ ንክትፅብቕ ፅብቕቲ እያ ኤርትራ ኦልሬዲ ፅቡቅ ዝኾነ ትሕተ ቅርፂ ስለ ዘለዋ ምፅጋን ጥራይ ዘድልዮ ኣብኡ ድማ ኩልና ነቲ ፅቡቅ ዜና ንዕኡ ሸር ክንገብር ክንክእል ኣለና ክንሕግዝ ክንክእል ኣለና ፅቡቅ ዜና ክመፀና እንተደሊና ነቲ ዝመፅእ ዘሎ ከነተባብዕ ክንክእል ኣለና ንሕማቕ ዜና ሸር ተጌርካ ሕማቕ መፀካ ንፅቡቅ ዜና ሸር ተልካ ድማ ፅቡቅ ዜና እዩ ዝመፀካ ምክንያቱ ሰብ ነቲ ስኻ ትደልዮን ትሪኦን ንዕኡ ይክበካ ዝመርፅ
بزي ناي بحكي زحقوس مدرخ دس يلونا نعقمون دس يبالكم نابلنا نايلو مارو سابزخ نودينا لايك جبرو سبورت جبرو دقفكم هاي توحدو أبالات نايز channel كونو مزانا يتسفى درفق فكم عندي بوي سيفتو كوداس قال وايا